أنا معي وحلي فتحنا صرنا لبل يما صرنا لبل يقنا قلتي زينة وانت كليب تعزاندي ويل ررزاق المغرع داندي قلتي لي عيشاندي تكليب تحساندي مغرح كيدو كاندي عادات كلهم فتك وروم ووردي كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قول يا وجه فرا اللي يبدا مرة والساررة كلهم قطاين تقري وبلاين تقري وبلاين وبلاين تارين كرامك وينك الأمورة لا نرقل يتنوقن فتنا سولة لا لي ولا يجارد عن سورة فتنا ينسولة جارد عن سورة اللي ولا تقليد تحسان اللي ولا ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي ولا تقليد تحسان لي ولا ما رح كيدك شان لي ولا حونا وقوارنا لي ولا منتو فناتنا لا لي ولا لنا لا لي ولا لنا سلام تخطاتلتنا إذا channel كما يتخونون تبوك تكونوا ناي وتر تمنيتنا يلومون كم وترو العلا قداس نزل لهم زينات زبالنا يم حزنا لكم متينا لنا كم وترو كسامو داتا مسانا كتصنحوا بتحتنا نعدم زلنا يو مجمار حدش عمل سلو زخوني نزا اسرع اسران حمشتن تزقن دعلامان إذا channel كهون حدنتنا هيز بيرترا امنا عرو خوينو تزحيل خوينو نتغتل نابوزة تكوري كندا تكورو سرحنا ناب حدنت هيز بيرترا نموحاس ويون صنع زخون حدنت بهيمانوت بزخونه يكون نقع كيف ترت هزبي بحدنت نكنبرك حق الزخل زبالة حسوتات نقرب كنفتنينا ابزنا مصو اسرح دما قدام النت قد مخلو علامو حدنت هزبي ارتراز ترك هون كله نحدنت ابكال عالم حدنتنا هزب كفرس كله دما انتي مت ابكال عالم نوريو زيناتات بملو كابون تاي كنمهار نخل صبغ انت خونه حماق انت خونه كابون تاي نمهار هاجرنا حيال هاجرنا خد كون بلس هاجرنا خد كون كنقبر زلنا زبلنا تحسوتات راينا حزنا خنا مصن فتون عملو عالم كنكيد كنفتنينا معناتها اكلنا عالم سلو زغنا بعالم زغبر زلو كنرينا እዚ ነገራት እዚ ንዓና ብኸመይ ክፀልወና ድማ ክንሪና ስለዚ እቶም ኣጀንዳታት ዘለዎም ንኤርትራ ብኸመይ ክፀልዋ ይፍትኑ ኣለዉ ክንሪና መጀመርያ ግን ኩሉ ግዜ ብዓለም ደረጃ ክንጅምር ኢና ድሕሪኡ ኣብ ዞባና ኣብ መወዳእታ ኩሉ ግዜ ንኤርትራ ብቁጠባ ብፖለቲካ ብኩሉ ዓይነት መንገዲ ኣገዳስቲ ዝኾኑ ትሕሶታት ድማ ክንቅርብ ኢና መጀመርያ ናይ ሎም ኣርእስቲ በዚ ክንጅምር እያ ፕሊዝ ላይክ ግበሩ ሰፖርት ግበሩ ናትኩም ሓገዝ ድማ ኣገዳስነት ኣለዎ ብዘይ ናትኩም ሓገዝ እዚ ቻነል እውን ትርጉም የብሉን ላይክ ምግባር ድዩ ሰብስክራይብ ምግባር ድዩ ሼር ምግባር ድዩ ኮሜንት ምግዳፍ ድዩ ብኩሉ ሓግዙ በዚያ ንጀምር Our next story is about Emmanuel Macron. The French president faces trouble from all sides. The war in Ukraine has hammered Europe. Macron's dreams of leading the continent lie in tatters. His grip on domestic power has weakened because of the poorly thought out election that he conducted last year. And farmers are protesting all over France. Everywhere you look, there's chaos. You would think it couldn't get any worse. But somehow, Macron has managed to create even more trouble for himself. The French president did it again yesterday. So, ናይ ኤሮፓ መራሕቲ ናይ መወዳእታ ጥፍሽና ኣጋጢሞም ከም ዘሎ ምንጋር ዘድልየ ኣይኮነን ብቁጠባ ሃገራቶም ኣብ ቁጠባዊ ቅልውላው ይርከባ በፖለቲካ ውሽጣዊ ፖለቲካ ናቶም ክትቋፀሩ ኣይከኣሉን ህዝቦም ብዝኾነ ይኹን መዳይ ኣንጻርቲ መንግስቲ እዩ ዝቃለስ ዘሎ ከም ኣብነት ፈረንሳይ ውሰድ ጀርመን ውሰድ ካልኦት ሃገራት ውሰድ ወላት ኤሮፓ ሕብረት ኮሚሽን እውን ውሰድ ዓዲ እንግሊዝ ውሰድ the same ዘን ዓበይቲ ሃገራት ኤሮፓ ዝበሃላ ዝነበራ ጣልያን ጥራይ ገዲፍካ ካልእ ኩሉ the same chaos ሓደ ዓይነት ተመሳሳሊ ዕግርግር ኢና ንርኢ ዘለና ናይ ፈረንሳይ መራሒ ኢማኑኤል ማክሮን ቀዳማይ ተርሚናቱ 5 ዓመት ወዲኡ ካልኣይ ተርሚናቱ ድማ ኣብ ዝቕፅለሉ ዘሎ ናይ ብሓቂት ሃገር ኣብ ሰንኮፍ በፂሓ ከም ዘላ ሓረስቶት ቀፃሊ ሰላማዊ ሰልፊ ይገብሩ መምሃራንን ተምሃሮን ኣዞ ሰራሕተኛታት ናይ ጥሮታ ተባሂል ነታ ዓዲ ሙሉ ኣቃፂሎማ ነይሮም ናይ ዓሌት ኣብ ልዕሊ ኣስላም ዝገበሩ ወይ እውን ኣብ ልዕሊ ፀለምቲ ዝኽተሎ ነታ ሃገር ኣናዊፅዋ ነይሩ ስለዚ ብኩሉ ነገር ሓደጋ ዘለዎ ሃገር ካብዚ ዝኸፍእ እንታይ ከይመፅእ እናበልካ ብጉዳይ ናይ ዩክሬን ካብ ናይ ዩክሬን ኢድና ንስሓብና በሉ ኣብ ፖለቲካ ናቶም ኣብ ምርጫ እቲ የማናይ ክንፊ ይሕይል በቲ ድማ
بتهاجر كابتيا ما نكفيك تهدم كتبلك سأجا ما يكن في دماء حيلو تمونجوز نبرة مودريت بهالبارتناي ماكرون دماء ناك حما خيد مالتي زخلو خل مخانا نابل كهلا كاوز جدد ما حج أفريقيا صريف الله نمرحتنا أفريقيا نملا عامتات مزميزو هابتنا أتوم يسرق كم زي نبرة هجرناتو بسأجاتنا أفريقيا حجز الله درجة قطبنا فرنسا بعبيو مزمزنا أفريقيا سلزلو ويز بهال السكة هكل حجر ما تتعبيت ناتهم بقافو قليس والله برتو تقاوم دما كاب أفريقيا قتي والله هنريد. Another classic foot in the mouth moment where he casually insulted a bunch of African nations. Take a look. One part was our commitment to fighting terrorism since 2013. We were right. I think some have forgotten to say thank you, but that's okay. It'll come in time. I'm in a good position to know that ingratitude is a disease that cannot be transmitted to humans. But I say this for all the African governments who have not had the courage, in the eyes of their public opinion, to bear it. None of them would be in a sovereign country today if the French army had not been deployed in this region. So, نريد لنا مراحي هذا سراقسي زبنو ملو سريق وكاس كابتن زي سراقانسي 100 قرش سريق وكاس كل تقرش مسمله سلكا بتن كل تقرش نعطي خاطنا برز لها يلو كباج والكا خلو زيا ايمانويل ماكرون زاربا زلو اكزاكتلي كميا كل حبتنا افريقيا سريقنا تنهاجرات سكيورتيناتكم نتحنا زلنا كاب قبرش برازات حناكم نحنا هنا نزخول زغبرنا لكم اكن بيقن يلنا مزغانا تبونا انصارنا متنساكم ناي بحق زغرميو ننبرو زلنا زبن نزغبر كالو سب زي مسغنا كان صار كازو خدلي كبل كله كند منتاي حدا كابكم نزر حقم خانو كالاي التعبيد ناي فرنساويان كند منتاي درجه زحلفه تعبيد كم زلوم اكزاكتلي حزب عالم فرنسا كاب افريقيا انتاي كم تسرق زلا زي فلد دنقرو غيري دوزدو سلازي مجمريا اتقبرش برا مني مسريتو تابي مسريت تقبرش برا من يزع تقوت تقبرش برا يصير legitimate questions اقدسي قبرش برا خد كلاغل مسالنا كلها خلو قدامي حتوك تحت زلك من يتقبرش برا حدا كالاي بين كابي بقيلو بخمي يحيل له من يزحيل زلو very simple concept كتردو every time نسوق صلوها خلو قبرش برا يبت تقبرش برا ما يحيل قبرش برا نكن كلاغلينا يلو ماتيوم دما اسرع عام 3 عامات يوزلو امين كل لاين بالمعرب افريقيا رحو كابانا سودان رايو نازو صوماليا رايو الشباب زبال انتي الشباب زبال شدش شوعات هاجرات اكاف سلام سريدو مالو امريكا فول يحيل اللوا قالوا بزحات هاجرات تركو يمت قليمت تايدي انت مال الشباب زبال نزيو زوم كلهم حيلتات كسعروا يكلوا لي كسعروهم سلا زي كله دي كونس كسعروا زدلي حيل يلا مغنياتو الشباب تتسعيرو اب قداي صوماليا كوف زبلكا مغنيات يبلكا اب صوماليا كتمزمزن كسرقن صلواخا كتعززن دحرقين كان مغنيات كتفتر لك حدا كابتي نزي ناي ارترا منغستي كم سيت عند فل زصلو كم حسم زصلو انتلو اوشت منغستي اوشت ارترا خوينم نخسرحو زخون يكون نقاص لدي فتري اب افريكا you just tell me زخونت هاجر نغروني كاب حنت ጫፍ ናብታሊ ጫፍ ሙሉ በሙሉ መንግስት ዝቋፀረ ሃገር ኢትዮጵያ ክትብሉ ትኽእልዮም ኢትዮጵያ ዳርጋ ፍርቅ ናይቲ ሃገር መንግስት ይቋፀሮኒ ንኣብነት እዞም ተጋሩ መዓልታዊ ሰራዊት ናይ ኤርትራ እቲ ክብሉ ከለኮ ኣብቲ ዶብ ናቶም ሰራዊት ስለ ዘየለ እዩ ነቲ ዶብ ናይ ኤርትራ ብወገን ኤርትራ ዘሎ ሰፊሕ ዶባት ዝሕሉ ሰራዊት የብሎምን ስለምንታይ እስከ ዘይብሎም ዝሕዝን እኳ እዩ ዝሕዝን እኳ ኣይኮነን ግን ኤርትራ ክትወሮም ንሓዋር መደብ ከም ዘይብላ ይፈልጥዮም እኮ ኤርትራ መደብ ከም ዘይብላ ክትወሮም ብፍጹም ሓንቲ ሰከንድ ቅንጣብ ጥርጥር የብሎም that's why ንሕና መንእሰያትና ንዓመታት ኣብ ዶባት ናይ ኢትዮጵያ መዋዕሎም ዝበል ዘሎ መግለፂ ዘይርከቦ ዋጋ ዝኸፍልሉ ዘሎ ንሳቶም ግን ዝኾነ ወታደራዊ ክገትፉ ድሌት የብሎም እቲ ዘሕዝን ክፋሉስ እዩ ናው እንታይ ንኽብል ኢለ ካብ ኣርሰይ ወፂእ ኣለኹ ኤርትራ ንኢትዮጵያ ክትወር መደብ ስለ ዘይብላ ሰራዊት የድልዮም ንሶ ካብ ኤርትራ ዝኾነ ስጋት የብሎም በፃሪ ኤርትራ ብሙሉእ ስጋታ ካብ ኢትዮጵያ እዩ ዝኾነ ዕድል ተኸፊታትላ ክትወራ ትኽእል እያ ድሕር ዝብላ ሃገር ኣይኮኑ ዓቕሚ ሃልይዎም ከይኮነስ ዓቕሚ ዘይብሎም ከለውን ክወረኩም ኢና ይዘረቦም ኦኬ ንመለስ ናብ ፈረንሳ ከንታይ ዝብል ዘሎ ንሃገራት ኣፍሪካ ንብዙሓት ሃገራት ብፍራንኮፎን ዝበሃል ኮንሰፕት ባንኪ ናቶም ተቆፃፂሩ ሃብቲ ናቶም ናብ ፈረንሳ ከም ዝመፅእ ዝኾነ ይኹን ሃብቲ ናይ ቡርኪና ፋሶ ናይ ማሊ ናይ ኒጀር ንዝሓለፈ 60 ዓመታት ክሳብ ዘን 2 ዓመት ዝሓለፈ ዓመት ማለት እዩ ወርቂ ተረኺቦም ነዳዲ ተረኺቦም ብሙሉእ ፈረንሳ እያ ትገዝኦ ብዘይ ፍቓድ ናይ ፈረንሳ ምስ ዝኾነት ሃገር ርክብ ክገብሩ ይክእሉን እዮም ኩሉ እቲ ሃብቲ ናይቲ ሃገር ብናይ ፈረንሳ ባጤራ
تتقرمك ناي فرنسا باطيراقه فرنسا كويتو تقامل نات ورقه ناي فرنسا فرانكي زبال فرانكي زبال ابي فرنسا تقميه بلو ورقات ورقات نما ما سوقنا اي سوفت نشقا ونكنت قملي تخلني مغنيات ابشقا تغير كاونا كيدني ولا حنت تقم زي بلو ورقات نزن هاجرات زياتن نز ورقات بمهب هابتناتن اب فرنسا تقمت الله كابز زخف مرقم انتي كل يقل كمزن زغبرات زنبر هاجرات كاب اكراك ام زليخه نحنا نغبر لكم حلفا قديفكم سي انا بحكي زيتي يغني ليناتنا I mean كابزن اللي على تعرف كل يكلني كنا حنسمع يعني نشتري. That was Macron giving a grand foreign policy speech, addressing a gathering of French ambassadors and chalking out the way ahead this year. Somehow, Macron thought that this was the right time to pick a new fight with people who already don't seem to like him very much, the people of Africa. You know that France has been on the back foot in Africa over the past few years. It had military bases all over the continent, mostly in its former colonies in West and بس بافريكا بفلاي معرب افريكا كان حرت صلاتنا فرنسا من فرنسا ترى يكون استغلال نقول اوروبا فمثين امين غيرمكم ايرترا عباي كبرت حجر يا باطاطو مبزعتهم من سياتنا افريكا اب ايرترا زلو اكايدا بتعم يمزخبروا هو ميديا نفسه كم زي انترنت كافتو خلو ايرترا سمين كوريا كفتيا شيطاناوي حجر يا قل ملزبل ميديا ترى سلازنببو كبيدي بزعبا ايرترا نخفلتو الزخاب بزوس عريض لينا له every time بزعبا ايرترا خفلتو خلو شجرنا ايرترا يكونن زرايو ترجمنا لهم انترنت سلازي بالله يكونن زرايو ايرتراويان ندق خدو سلازي كل يكونن زرايو انتي داي زرايو ايرترا لولاويت هاجر مخانا ايرترا مقابريا ناي صعدو زي مخانا بزيات راين ايرترا لعل كبري زلوا من البات ايرتراويان جينا ناتنا صقاي فلتنا لنا ويون اوكي نفلطن كن بلاي نخلينا قد بمعقن ناي كالوت اتصقما بيرترا زلون ابكال زلون زياد صبو غيرك ترداكم كدلي ابيرترا زلو نعشت نغرا سلز غدلنا نابن نعشت نغرات كلكم كلوتا مالتي ابيرترا اتمنغستي نشتي رقات راي زلزلو نشتي رقات كابزي زلو نا ايثيوبيا نا يغلنصاقتن نشتي رقات ترخيب انت غبرخ انترنت كفته يخل ترديهم لهم نغرات كم دليتهم كاتون كوصون كفك دخل مغنياتو مسرتاوي حيال سراويت الله صطانا يتاغراو هيسي دوبات ناتو ملو بملو زقواصر حيال سراويت الله لازم منغس ايرترا بلوس منغس نقول نشتي تراي زلي زلو نابن تقرات تلعيلو نقدي كجمر سب كم دليتو كنقدلو زغل حرستاي كحرسلو زغل نغاداي كنقدلو زغل تمحراي كمحرلو زغل كابن نابن ازيان نغرات زياتن تراي ندحراف كيدو منغس ايرترا كاب زبزح منغساتنا افريكا او وشت حتى يرغزي كبلتيو سلامتاي ايرترا منغس لها حيال منغس لها هاغرو زقو عصر منغس لها وشتاو صطታ لها رقعتن سلامن لها سلازي اب ايرترا بيزنس كتجبر كلها غبرشي برا مزيو تكالك هيقاصو لاي تفرنيا ترجم له وي كاله حيل مزيو كيبتنو يتفرنيا معناتو حقن سرعه زلو هاغريا وشتاو سلام زلو هاغريا توريزم ايرترا فلايت تجميرو ابي ايرترا كاي كولسب كاي سرا وي تقتلك فرا هيكلني معناتو حيال وشتاو سلامن رقعتن زلو هاغريا امونغو حد عطو غجله چويو خي وسدك يتفرنيا ابي ايرترا هم زبال يلن انتينا نبل زلنا ايرترا نشتي لوط مغبار تراي زدليا and then everything is going to be perfect مالتي تعبي بوليتيكاو مريچادو غلملس قسيلخ متصخلي انت عرفت دلي مالتي انا زدلياني ايرترا كل نغرات صبغالوا مجمريا اتا اكبابيا زلو كنتات بتعمي سلد صلوا حساب حجي تنصيلا نيرا كابت تنصلو وصي الله حجي كابت كل زنبره تنصلو اتي دبنانا تنصلو تعالي لالو حجي انت ايتريفوا زلو ايرترا مسرتاو نعش نغراتي مخفض افز زخفته بعز زربنا تايسخ انترنت زي بالله هاغريا سلازي انترنت كفت خليقه وشت اوتي فلايت نات كبيري كدي تخلنيقه كم زي نغر كغبراي تخلنيقه منكس ايرترا بقليلو كغبرم زخل نغرات الله بقليلو كغبرم زخل اب حتير غزي غيرو دما معرتهم كالوت افريكاوያን بحالتي كغوي خلي ابنت اي تي ام بانك ديو افقدو بانك غيركا غنزو كتوصال تخل سوق اسيل كخبر زغلي مسرتاوي سب نابتي ايرترا فيكيشن مسغبري اغلغله ولا ونتي انترنت ناتغوصاصركا جدل نغرات تغبرلو معناتو زخلو منسي كمتصخلو لومي منسي ابدا شهياتي ما يكون زحتت واي فاي زحتت سلازي مسرتاوي انترنت غبر كيلكا ايرترا دما بقليلو خد بس حط خلي هذه لازم دحرجيرا بافريكاويان زبالصت هاجر كتكون تخلي معناتو قدامها يا بافريكا زي اللي انتايو سلامي زي اللي ناس ازخونه كاب جبنا ناس ازخونه حبرتسب زي اللي شوف نزو كله زغبر زنبره فرنسا كي تسكفي ابزوانزي نتخلص زغبرنا لكم ثانك يو بالكم نام بمبال نمن بوتا يخفتلو له
ነቶም ካልኦት ሃገራት ኣይኖ ናብ ኤርትራ ገጽ ዘጸጉዖ ዘለኹ ኣነ ፈረንሳ ኣብ ኒጀር ዝገበረቶ ወይ ገለመለ ዝገበረቶ ኣገዳስነት እኳ እንተሎ ንዓና ንኤርትራውያን እንታይ ዝገድሰና ብመንፅር ናይ ካልኦት ሃገራት ኣብ ከመይ ደረጃ ኣለና ብምውድዳር ናይ ካልኦት ሃገራት ኣፍሪካ ኣበይ ደረጃ ኣለና ነዚያ ጥራያነ ኩሉ ግዜ ከጉልሕ ዝፍትን ኦኬ ንሽተይ ንስማዕዮም ኣብዚ እቶም ካልኦት ሰባት ከመይ ግብረ መልሲ ይብለዎ ንርኢ and Chad have reacted strongly after French President Emmanuel Macron said Sahel countries were ungrateful for the role France played in fighting jihadist insurgencies. Let's listen to what he had to say to ambassadors in Paris. We had a relationship. By the way, እዚ ክዛረብ ከሎ ንመን ተዛሪብዎ ነቶም ኣምባሳደራት ናይ ፎሬን ፖሊሲ ኣምባሳደራት ናይ ኣፍሪካ ኣብ ፈረንሳ ዘሎ ኣኪቢዩ ንሕና ብዙሕ ሓለፋና ገበርናልኩም ንስኻትኩም ግን ኣክንዲ ቴንኪ ትብሉና በንጻሩ አንጻርና ተኸድለኹም ግን ወላ ሓንቲ ጸገም የብሉ ንሕና ምስጋና ብዙሕ ኣይንደልን ኢና ብዘስምዕ ዘረባ ይዛረብ ዘሎ French army had not been deployed in this region. And in response, Chad's Foreign Minister Abdurrahman Kaloumala said in the Sahel region. In former French colonies like Mali, Burkina Faso and Niger, right under the noses of the French troops stationed there. This instability led to multiple ሕጂ እንታይ ናርኢና ዘለና ፈረንሳ ጽልዋናታ እናጎደለ ይኸይድ ኣሎ ካብ ኣፍሪካ ወተሃደራውን ቁጠባውን ቤዝስ ናታ እናተዓጽወ ይኸይድ ኣሎ ንብል ኣለና መወዳእቱ ዳ ናበይ ክበጽሕ እዚ ጉዳይ ዝንድሕሪ ኢልኩም ሰለስተ ሃገራት ጠቕላላ ንፈረንሳ ሰጉጎን ብነፍሰን ደው ክብላ ጀሚረን ኣለዋ ንመንከ ቦታ ይኸፍታሉ ኣለዋ ንራሻ ዝበሃል ሃገር ንቻይና ዝበሃል ቦታ ብሰፊዑ ይገጥፋ ኣለዋ ንኻልኦት ድማ እንታይ ማለት እዩ እዚ ኣብ ኣፍሪካ ክሳብ ሕጂ ዝሕዝን ክፋሉ ኤሮጳ ምስ ወፀት ቦታ ብኻልእ ክትከለካ ኤርትራ ሓደ ምስ ወፀ ብዝኾነ ነገር ኣይንትከኦን ኢና ናትና ሓይሊ ክምስርት ኢና ዝበለት ሃገር እያ ኣብ ኣፍሪካ ከምኡ ክትገብር ከቢድ እዩ ስለምንታይ እቶም መንግስታት ጌና ፍራጃይል ከምዚ ሰንኮፍ ዘለዎ ስለ ዝኾኑ ብቐሊሉ ክትኣልዮም ትኽእል ኢኻ ስለዚ ንፈረንሳ ኣሊኻ ነቲ ቦታ ናታ ብገለ እንተደይ ተኪካዮ ፈረንሳ ብገለ ጌራ ነቲ መንግስቲ ክትኣልዮ ትኽእል እያ ሓያል መንግስቲ ሓያል ሰራዊት ስለ ዘይብሉ ዳትስ ዋይ ተቐላጢፎም መተካእታ ናይ ፈረንሳ ዝደልዩ እዚ እዚአን ሰለስተ ሃገራት ተሪኻየን ቀልጢፎም ገሊኦም ምስ ቻይና ገሊኦም ምስ ራሻ ኮይኖም ነቲ ቦታ ነቲ ናይ ሴኪሪቲ ጋፕ ተፈጢሩ ዘሎ ክትክእዎ ክኢሎም እዮም ጽቡቕ ዲ ሕማቕ እዚ ብዙሕ ዲቤት ክገብረሉ ትኽእል ኢኻ ግን ብሓፈሻ እንታይ ኣለዎም ኣማራፂ እዮም ዝርእዩ ከማና ባዕሎም ነፍሶም ዘይክእሉ ገለገለ ክትብል ትኽእል ኢኻ ኖ ኤርትራ እቲ ሰውራ ናይ ኤርትራ 30 ዓመት ኣብ ኔው ተዳልዩ ይመፅዩ እዚኣቶም ከምኡ ይኮኑን ልዕልዋ መንግስቲ ኣብ ውሽጢ ሓፂር ግዜ እዮም ስልጣን ሒዞም ዘለዉ ስለዚ ኣብቲ ሰራዊት ይኹን ኣብቲ ኢሊት ናይቲ ሃገር ፈረንሳ ሰራውር ሰዲዳ ዘላ እያ ብቐሊሉ ጌራ ነቶም ሰራዊት ድዮም ገለ ነቶም ሓለፍቲ ገንዘብ ኣብልያ በከ ተብሎም ትኽእል እያ ተቐላጢፎም ነቲ መንግስቲ ክቋፀረሎም ፅል ወይ ብግብረ ሽበራ ዕጡቕ ሰራዊት ኣምፅያ ክትኣልዮም ስለ ትኽእል ብመብዛሕትኦም ናብ ፑቲን ክፅግዑ ከለዉ ገሊኦም ናብ ቻይና ተፀጊዖም ገሊኦም ድማ ምስ ክልቲአን ሃገራት ምስ ቻይናን ራሻን ዝምድና ብምግባር ነቲ ጋብቲ ክሽፍንዎ ይፍትን ኣለዉ ፈረንሳ ድማ ኢዳ ይሃበትና ኣላ ብዝተፈላለየ መንገዲ ነቲ ስልጣን ተመሊሳ ንኽትኣልዮ ብኩሉ ትፅዕር ከም ዘላ እዩ ዝንገር ዳትስ ዋይ ድማ እቶም መራሕቲ ናይ ኣፍሪካ ናይ ብሓቂ ስክፍታት ዝስምዖም ዘሎ እስከ ንእሽተይ ንስማዕዮም ኣብዚ ንእሽተይ ንስማዕዮም ሞ ድሕሪኡ ካልእ ሪፖርት military coups in West Africa, in Mali, Burkina Faso and Niger. And the military juntas promptly decided to switch partners. They kicked France out and chose to work with Russia instead. They believed that the Russians would be more effective against the terrorists. The decision had a knock-on effect. Anti-France sentiment started spreading to other countries hosting French troops like Chad, Senegal and most recently the Ivory Coast. This is a massive failure for France, a moment of shame. But Macron does not see it that way. He says Paris is not on the back foot. Instead, he blames the African nations. Macron called them, and I'm quoting, ungrateful. And then he said, and let me quote again, none of them would be in a sovereign country today if the French army had not been deployed in... So እንታይ ዝብል ዘሎ ብሓፈሻ ድሕሪ 60 ዓመት ናጽነት ናይተን ሃገራት ናጻ ምስኮና ክሳብ ሕጂ ሰራዊት ናይ ፈረንሳ ከም ድሌቱ ዝፃወተለን ዝነበረ ሃገር ልኡላውነት ናተንሲ ሰራዊት ናይ ፈረንሳ ዓቂብዎ ነይሩ ይብል እቲ ግብረ ሽበራ ኣብተን ሃገራት ዘሎ ኣዚፍ ካብ ሰማይ ዝነጠበ ብሓፈሻ so much about those people እስከገለ ኣፍሪካውያን ክዛረቡ ከለዉ ንስማዕ had revealed his contempt for Africa. Senegal's Prime Minister Ousmane Sonko also said France had in the past contributed to destabilizing certain African countries such as Libya, which had disastrous consequences for ክልተ መራሕቲ ናይ ኣፍሪካ ድሮ መልሲ ይቦም ኣለዉ ሓደ ካብኦም እቲ ናይ ፕራይም ሚኒስተር ናይ ሰኔጋል እዩ ፈረንሳ ቀዳማይ ነገር ንፀጥታን ርግኣትን ናይ ኣፍሪካ ብዙሕ ሕማቕ ታሪክ ዘለዎ ሃገር እያ ሕጂ ድማ ዓቕሚ የብላ ዋላ ክእለት እውን የብላን ነዚ ሰላምን ርግኣትን ናይ ኣፍሪካ ከተውሕሲ ሓደ ድሌት የብላን ካልኣይ ድማ ዓቕሚ እውን የብላን ስለዚ እንተኽኢላ ኢልዎም ንብረትኩምን ሰራዊትኩም ሒዝኩም ተኣለዩላ ፀጥታናን ሰላምናን በዓልና ከነውሕዝ ዝኽእል ኢና ብምባል
برايم مينستر ناي سنغال تزاريبهم ناي ጫድ ድማ ኣብ ዝለንከነ ሰራዊት ናይ ፈረንሳ ንኸውፅእ ዝኣዘዘ ማለት እዩ እንታይ ይብላ ኣሎ ፈረንሳ ደይመ ደይላ ተንኮል ሽርሕን ካብ ምግባር ሓሊፋ ንኣፍሪካ ዝኾነ ነገር ክትገብሮ ትኽእል ፀጋ የለን ንሕና ድማ ንፈረንሳ ውፅልና ክንብል ከለና ንህዝቢ ፈረንሳ ፀሊና ወይ እውን ሃገር ፈረንሳ ፀሊና ኣይኮነን ውሽጣዊ ጉዳይና በዓልና ክንኣሊ ስለ እንደሊና ብምባል ክልተ ሃገራት መሊሶምሎም ኣለው እቲ ካልእ ድማ መብዛሕቱ ፀሊም ድማ ተሪር ዝኾነ ግብረ መልሲ ይህበሎኒ ማክሮን the region's security. Now, Chad, Senegal, and Ivory Coast have recently ended security agreements with France, while Mali, Burkina Faso, and Niger told French troops to leave following coups. Now, to discuss this more, we're now joined by እጂ ምናልባት እዚ ነገራት እዚ ብኤርትራ ነዊሕ ግዜ ዝተዘርበሉ እዩ መንግስቲ ኤርትራውን ነዚ ምዕራባዊ ዓለም ነዊሕ ተዛሪቦ ነይሩ ግን ሓንቲ ነገር ኣብዚያ ተመሊሰ ቅሩብ ሪፖርት ክበኩም ካብዚ ኣብዚያ እስክትስምዕዎም think we are free as Africans? Not really. We have the unfinished business of decolonizing economic structures. Yes, we have our own territory and our flag and our national anthem and football teams and all of that, but that's one particular aspect of sovereignty. But if you don't have food sovereignty, if you don't have energy sovereignty, if you don't have technological sovereignty, then you don't really have full independence. Now, the African Union እዚ ሓደ ካብቶም ኣብ ኣፍሪካ ዘፍረየቶም ብሉፃት ስኮላርስ እዩ ቱኒዝያዊ መበቆል ዘሎ ናይ ብሓቂ ብሪልያንት ዝኾነ ርዲኢት ዘለዎ እዩ እንታይ ዝብል ዘሎ ኣፍሪካ ናይ ብሓቂ ናፅነት ኣለዋ ዶ ወይ እውን ልኡላውነት ኣለዋ ዶ ኢልካ ክዝረብ ይኽእል ዶ ምስ በለቶ ነው የብልናን ኢሉ ማለት ልኡላውነት ማለት ኤግዛክትሊ እንታይ ማለት ምዃኑ ክትፈልጥ ኣለካ እወ ባንዴራ ኣለና ሃገራዊት ጋንታ ኣለና ኣብ ውድድር ናይ ኩዕሶ እግሪ ይኹን ናይ ኣትሌቲክስ ንሳተፍ ኢና ሃገራዊ መዝሙር ኣለና እዚታት ኣለና ኢሉ ግን ልዑል ናይ ብሓቂ ልኡላውነት ክህልወካ መጀመርያ ፉድ ሴኪሪቲ ክህልወካ ኣለዎ ኢሉ መግቢ ነፍስኻ ክትክል ኣለካ ምክንያቱ ከብድኻ ክሳብ ዘይመልአ ክንደይ ክዳውንቲ ኣለካ ትርጉም የብሉን ክንምንታይ ክዳውንቲ ኣለካ ኣብ ገዛኻ ክንምንታይ ጫማ ኣለካ ወላ ካልእ ኣለካ መግቢ ዘይብልካ ትኮይንካ ኣብ መወዳእታ ብጥሜት ክትመውት ትኽእል ኢኻ ንመግቢ ክትብል ድማ እቲ ንብረትካ ብሕሱር ክሸጦ ትኽእል ኢኻ ምክንያቱ ብዘይ ክዳን ሰብ ብሓንቲ ጨርቂ ኣዋርሕ ክቕፅል ይኽእል ዓመታት እውን ክቕፅል ይኽእል ይኸውን ከይበልዐ ግን ሶምን ክቕፅል እንተኻኣለ بالعلي كقصل هاي كله سلازي مجمريا نافريكا جزءت نختكون زجبروا نفسها مجبك تفرق كم زي تخل ولا قات زبلة أمريكا تلوا بتي معبول حرش هالجيرة نفسها كتكل كم زي تخل يوم جرما ثالث تزلم أمريكا أفريقيا تزبلة حمدنا أفريقيا تزبلة أقولنا أفريقيا انتايز فريق فلتنا مبزحتك زي كاش كروبس يوم زفرياو تايم زياتهم بون كون خل كاكاو كون خل افوكادو كون خل فيور كون خل كلاتهم زيهم نبراتهم كل عز خل يكون كلاتهم اب عالم كيدهم تشيتهم نيوز اشر فيهم زمصلك دربع ገንዘብ ካይኮንን ዘምጽ ተዘሕዝን ክፋልከ ነዚ ነገራት እዚ ብዘይ ረብሕ ገንዘብ ሸጥካ መግቢ ዝብላዕ ትገዝእ መጀመርያ እዘን ሃገራት እዚኣተን መግቢ ኣፍርየን ንሃገረን ዝኸውን መግቢ እኹል መግቢ እኹል ዘይቲ እኹል ኣስቤዛ እንተ ዝገብራ ነይረን ተርጅኹን ኣለኹም ህዝብኻ እኹል መግብን ተረኺቡ እቲ ካልእ ቀሲልካ ከተርክበሉ ትኽእል ኢኻ ኦፍኮርስ መግቢ ጥራይ ስለ ዘለካ ምሉእ ናፅነት ኣለካ ማለት ኣይኮነን ቴክኖሎጂ ክህልወካ ኣለዎ ነፍስኻ ዝኽኣልካ መሰረታዊ ቴክኖሎጂ ክህልወካ ኣለዎ መሰረታዊ ፀዓት ክህልወካ ኣለዎ ኩሎም እቶም መሰረታውያን ባእታታት ናይ ሓደ ቁጠባ ክሳብ ዘይብልካ ከም ሃገር ወይ እውን ከም ኣህጉር ናፃ ሃገር ናፃ ልኡላዊ ኣህጉር ክትብል ኣይትኽእልኒ ኢኻ ሕጂ ብዛዕባ ኣፍሪካን ዩኒዮን ዝዛረበኻ ስምዕዎ ኣብዚ ናይ ብሓቂ ብዙሕ ሰብ ዘየሰብለሉ ጉዳይ ኣብዚያ and other donors. So if our core decision making is really have full independence. Now the African Union is mostly funded by the European Union and other donors. So if our core decision making Pan-African process is funded by our competitors, let's call them, right? Why do we expect them to fund the very core things that will make us less dependent on them, that will make us truly their competitors, and in some areas in the long term, we may actually dominate. So, Taiblo, Kalai, African Union, Hibrat Africa, much President Ertrab, Zaba Hibrat Africa, Tarif on Zarabai Zarab Kuluzi, had a capti, Nitom Africa, they said Rezolo would Tikal, we won Agrawit Kal, Gen Erozolo was Zulon Tolonisi. Taizul Zalozi, Kiladama. حبرة أفريقيا باجت ناتو كابي يدمت مجمري حادة تكال نربحها من تايسر كتفلت دليقة أتاويتات ناتو كابي يزمت باجت ناتو كابي يزمت كتفلت كتكلال لك
أنا نحدا سبي خفلون تلخو ገንዘብ ይኸፍሎ ተለኹ አንጻራይ ክሰርሕ ይክእል ሰብሲ እንዲሁም ሎ ስለዚ እቲ ኤውሮፓ ሕብረት እንታይ ዝደሊ ነገራት ከም ዘለዎም ክቕፅሉ ከመይ ማለት እዩ ኤውሮፓ ዝኾነ ይኹን ሃብቲ የብላ መብዛሕትኡ ሃብትናታ ካብ ኣፍሪካ ይድመፅ ጸጋታት ጥረ ነገራት የብላን ኢንዱስትሪ ናታ ዝኾኑ ጥረ ነገራት የብላን ኤውሮፓ ስለዚ መብዛሕትኡ ነገራት ካብ ኣፍሪካ ይድመፅ ስለዚ ኣፍሪካ ከም ዘላቶ ደረጃ ምዕባለናታ ከም ዝሕጂ ዝነበሮ ከም ቀደም ዝነበሮ እዩ ክኸውን ዝደልይዎ ስለዚ ነቲ ሕብረት ኣፍሪካ ገንዘብ ክብዎ ከለዉ ዓበይቲ ትራንስፎርሜሽንስ ወይ እውን ስርበት ተኸለውጥ ኣብ ኣፍሪካ ንኸምፅእ ኢሎም ኣይኮኑን እንታይ ዳ ሓሸውየ ናይ ኣፍሪካ ንክቕፅል እንተዘይከውን ነይሩ ሕብረት ኣፍሪካ ኣዲስ ኣበባ ኮፍ ኢሉ ኣሎ ኣፍሪካን ዩኒየንሲ ኣብ ኣዲስ ኣበባ ይኮፍ ኢሉ ዘሎ ኣብ ኢትዮጵያ እንታይ ይካየድ ኣሎ ኩናታት ሕጂ ኣብ ትግራይ ከመይ ዝበለ ኩናታት ሕጂ ነይሩ ቆልሓንቲ ክገብር ኣይከኣለን ኣብ ኦሮሞ ከምኡ ኣብ ኦሮምያ ከምኡ ነይሩ ኣብ ኣምሓራ ከምኡ ኣሎ ኣብ ካልእ ከምኡ ኣሎ ሕራይስከ ውሽጣዊ ጉዳይ ናይ ሃገራት ኣያቱን እዩ ኢዱ ኣይቱን ክትብሉ ትኽእሉ ኢኹም ኣብ ሶማልያ ንክንደይ ዓመታት ሽግረን ይቕፅል ኣሎ ኣብ ሱዳን ከመይ ዝበለ ኩናታት ሕጂ ይካየድ ኣሎ ነዚ ኩሉ ወላ ሓንቲ ኣስተዋፅኦ ዘይብሉ ትካል ኢና ንርኢ ዘለና ስለዚ ኣብኡ ኮፍ ኢሉ ከሎ መዓት ቢልዮናት ገንዘብ ዘጥፍእ መዓት ኣኼባታትን ዋዕላታትን ዝገብር ወላ ሓንቲ ፀገም ናይ ኣፍሪካ ንክፈትሕ ዘይክእል ተኮይኑ ንምንታይ ኮፍ ኢሉ ዘሎ ኣብኡ ኢልካ ክትሓትት ዝግባእካ እንታይ እቲ ኣስተዋፅኦ ናቱ ኤርትራ ጎረቤት ሃገር ከላ ተነፂላ ተኣጊዳ እንታይ ስለ ዝገበረት ንኣልሸባብ መን እዩ ዝሕግዞ ዘሎ ጠፊኡ ሕብረት ኣፍሪካ ኣብ ኢትዮጵያ እዩ ዘሎ ኣብ ሶማልያ ዘሎ ጉዳይ ክቋፀር ኣይክእልን ኤርትራ እንታይ ትገብረላ ስለምንታይ ህዝቢ ኤርትራ ከምዚ ይረክብ ኣሎ ክዛረብ ኣይክእልን ሕራይ ንኤርትራስ ጎረቤታ እዩ ዘሎ ስለዚ ወላ ሓንቲ ፀገም ክፈትሕ ዘይክእል እምበሺ ፀገማት ናይ ኣፍሪካ ክኸፍኡን ክበላሸውን ዝገብር ውድብ እዩ ስኻ እንታይ እዩ ኤግዛክትሊ ከምኡ ዓይነት ስራሕ ንክሰርሕ ስለዝተሃንደሰ እዩ እቶም ባጀቱ ዝኸፍሉ ዘለዉ ነዚኦም ዝገብሩ ነዚ ንክግበር እዮም ዘልዩ በንፃሩ ናቱ ባጀት ተዘልዎ ነይሩ ንእሽተይ ኦፊስ ሒዙ ወላ ንኣሽቱ እንተኾነ ሽግራት ክፈትሕ ምኻኣለ እንተኾነ ክሳብ ሕጂ ሕብረት ኣፍሪካ ነታ ኣፍሪካ ክጠቕማ ኣይከኣለን ክጎዳ ጥራይ ዝኻኣለ ካልእ ሓንቲ ዘረባ ኣላቶ ብዚኣ What's the greatest lie that has been told about Africa? Africa is poor, right? Africa is not poor. If Africa was poor, we would never have been colonized. Nobody would ever, set foot here to extract anything. Africa is extremely rich. That's precisely why. ካልእ ከንታይ ላተስከ ብዛዕባ ኣፍሪካ ሲ ሓሶት ብዙሕ ግዜ ዝዝረበላ ሓሶት እንታይ ኣላ እስከ ንገረና ኢላቶሲ ኣፍሪካ the poorest continent ድኻ ኮንቲነንት እናበለት ምዕራባዊ ዓለም ኣፍሪካ ክብል ከሎ ሰብ ነዚ ፃዕዳ እንታይ ድመፆ ድኽነት እዩ ድመፆ ኣፍሪካ ድኻ ኣይኮነትን ድኻ እንተትኸውን ኩላቶም ኣብ ኣፍሪካ መፅኦም ኣይምለመኑን ወይ ንኣፍሪካ ክገዙ ወይ እውን ኣብ ኣፍሪካ ኣብ ማይ ትጓየዩን ኢሉ ኣፍሪካ ዝሃብተመ ኮንቲነንት እዩ ዝበዝሐ ሃብቲ ዘለዎ ኮንቲነንት ኣብ ዓለም ኣፍሪካ እዩ ትፀገም ህዝቢ ኣፍሪካ እቲ ሃብቲ ናይ ኣፍሪካ ኣፍሪካውያን ከም ዘይረብሕሉ ስለ ዝኾነ እቲ ሲስተም ደይ መደይ ተባሂሉ እቲ ስትራክቸርስ ኣብ ኣፍሪካ ዝቆመ ህዝቢ ኣፍሪካ ንኸይምዕብል ንኸይትንሲ እዩ ሕጂ እዚ ክንብል ከለና ኣፍሪካውያን ወላ ሓንቲ ጉድለት የብሎምን ይብል ኣለኹን መዓት ጉድለት እዩ ዘለዎም ኣፍሪካውያን ዝበዝሐ ፀገም ናይ ኣፍሪካ ኣብዚ እዋን እዚ ኣፍሪካን ኣፍሪካዊ ዝገብሮ ዘሎ እዩ መራሕቲ ናይ ኣፍሪካ እውን እንተኾነ ኤግዛክትሊ ፀገም ናይ ኣፍሪካ ንምቕራፍ ዝሰርሑ ይኮኑን እንታይ ዳ ኣብ ዘየድሊ ሓሸውየ ዝነብሩ መራሕቲ ውሕዳት ኣይኮኑ ስለዚ የስ ናይ ደገ ፀቕጢ ኣለዎም እቶም ቁሩብ ተስፋ ዘለዎም መራሕቲ ድማ ዝኾነ ለውጢ ከምዘይገብሩ ገይሮም ሸንኪሮም ሸናኺሮም የብልዎም ንኣብነት ካልእ ስንግደፎ ናይ ኣፍሪካ ዘይንፈልጦ ወይ እውን ካባና ርሑቕ ክንዛረባ ይንኽእል ኢና ኣብ ኤርትራ ዘሎ መንግስቲ ኢማጅን ካብታ ዝብገሳ ካብ 91 ዝተበገሰ ኣሜሪካ ይኹን ኤውሮፓ ዝኾነ ይኹን ፀገም ተዘይገብሩሉ ወላ እውን ምስ ኢትዮጵያ ዝተገበረ ኩናት ሕማቕ ነርቱ ኩናት ጌጋይ ነርቱ ኩናት ግን ኣፍሪካዊት ሃገር ኣልጀርያ ትበሃል ሃገር ንክልቲኦም ኣሰማሚዓቶም ኣብ 2000 ስለዚ ኣብ 2002 ድማ ብይን ተዋሂቦ ተርዲኹንሎም እቲ ኩናት ብሰላማዊ መንገዲ ተዋጊኦም ግን ኣብ መወዳእታ ኣብ ጣውላ ወዲኦሞ ኣብ 2002 ድማ ብይን ተዋሂቦም እቲ ብይን ድማ እግባይ ዘይበሃሉ እዩ ተባሂሉ ካብ 2002 ንኤርትራ ዝኾነ ይኹን እገዳ እንተዘይውርዱላ ኤርትራ ኣብዚ ሕጂ ከምዚ ሕጂ ዘላቶ ምኾነት ኤርትራ እዚ ሕጂ ዘላቶ ፀገም መጋጥማ ዶ ወይ እውን እቲ ደረጃ ቁጠባን እዚ ዝወረዳ ፀቕጢ ዝሓለፈ 20 ዓመት ናሃለዎ ዶ ኖ ቀሲላ ማዕበለት ሜቢ ከምቲ ናይ ቀደም ብፍጥነት ኣይ ማዕበለትን ምስ ኢትዮጵያ ንግዲ ስለተቋረፀ ክትብለን ትኽእል ኢኻ ፌር ኢናፍ ይርዳእከያ ከምቲ ኢልካኒ ይርዳእክየ እቲ ሕቶ ግን ኤርትራ እንተዘይትእግዳ ቀሲላ ብዙሕ ነገራት ክትገብር ምኻለት ህዝባ ከምዚ ኢሉ ፋሕብቲ ናይ ማእተወ ስለተረዲኹም ንለኹም ስለዚ ዓይንና ከፊትና ነቲ ኩነታት ብሰፊሑ ክንግንዘቦ ንፈትን ኩሉ እዚ ምዕራባዊ ዓለም ኢዱ ዘይእቱ ነይሩ ተዝኾነ ኣብ ኣፍሪካ
مبزحتن هاجرات أفريقيا ولا وقاسيلن ممعبلا من البات بقلتف مستنكالوت علامات متوجه فك بلا يكل لكن قاسيلن كابت زلو درجة أصبغ المحشانير زيادة رايك بلزدلي مبزحتن هاجرات أفريقيا شجرن ናይ ወፃኢ ኢድ ምትእትታዊዩ ዝኽብል ከለኹ ሕማቕ ምሕደራ ብልሽውና ፀቢብነት ቦታ የብሉን ኣብ ኣፍሪካ ይብለ ኣለኹ ኣብሶሉት ነው ኣብ ኤርትራ ናይ ኤርትራ ዝዓበየ ፀገም ክብሎ ከለኹ ናይ ኤርትራ ውሽጣዊ ፀገም ኣይኮነን ወይ ንሓትትና ስለተባልዕና ንሓትትና ስለተፃለና ሕማቕ መንግስቲ ስለ ዘሎ ወይ እውን ድኹም መንግስቲ ስለ ዘሎ ኣይኮነን ወላ እውን ምስ ድኻሚ እየ ዝብለኩም ዘለኹ ወላ እውን ምስ ድኻሙ ኤርትራ ካብዚ ሕጂ ዘላቶ ب100% متمحشت نيرا مخنياتو ولا بزقمتا إيرترا بزح نجار كتكبر مخالط كابت جدان إسوان تنصلون تتدح نيرا رجعهم لهم أنا نعطي مرداتا بزي قلت أجاب إز جدان قال أنت زلنا يرو إيرترا كابزح جزالاتو ب100% زحاشك وطبعا محلوا مخنياتو إيرترا حنت نجار كتكبر كم زي تغل بخلت تجران إيدان جبيتو زحز تنصلون إسوان كباني وريدوان يرو سابجون غسل على قلم الكائنات ስለዚህ ሃገራት አፍሪካ ዘለዎ ደረጃ ካበይ ዝመፀዩ ኩሉ ግዜ ከነስተብል ክንከላለና እስኪ አርስ ንቀይር ካብዚ ኣብ አፍሪካ ከለና A friend to a foe, there is one country that is using it as an opportunity to make deeper inroads in Africa, and it is Russia. From security cooperation to economic ties and to diplomacy, Moscow is becoming the go-to friend for Africa. Apart from its diplomatic support and vast resources, in recent years, Russia has shown growing interest in Africa's nuclear power sector. Moscow has increased its engagement with African countries that are facing chronic power shortages, hindering industrialization and economic growth in the continent. In recent years, Russia has signed agreements. Moscow has increased its engagement. So, እንታይ ንርኢ ኣለና ብኻልእ ኤሮፓ ፈረንሳ ገዲፋቶ ክትከይድ ከለና ኣፍሪካ ካልኦት መራሕቲ ኤሮፓ ወይ ሃገራት ኤሮፓ ፅልዋናተን ካብ ኣፍሪካ እናተበንቆረ ክኸይድ ከሎ እንታይ ዓይነት ዕድል ወይ እውን ፅቡቕ ነገር ኣብ ኣፍሪካ ይኽፈት ኣሎ እንተሪኢልና ንካልኦት ሓይልታት ዕድል ይኽፈት ኣሎ ሓደ ካብቲኣቶም ድማ ራሻ ዝበሃል ብቕልጡፍ ናብ ኣፍሪካ ዝኣቱ ዘሎ እዩ ሕጂ ራሻ ክበሃል ከሎ ካብ ኤሮፓ ዝፈልዮ ብዙሕ ነገር እዩ ዘሎ ሓደ ብመሰረቱ ራሻ ካብ ኣፍሪካ ዝበዝሕ ሃብቲ ዘለዎ እዩ ተፈጥራዊ ሃብቲ ኣዝዩ ብዙሕ ተፈጥራዊ ሃብቲ ኣለዎ ቴክኖሎጂ ድማ ኣለዎ ተርጅም ኣለዎ ሃብቲ ኣለዎ ቴክኖሎጂን ነውሓው ከም ድማ ፍልጠት እውን ኣለዎ ተመክሮ እውን ኣለዎ ስለዚ ናብ ኣፍሪካ ክመፁ ከለዉ ንኣፍሪካ ናይ ፀጋታት ቦታ ጥራይ ኣይኮኑ ዝርእይዎ እንታይዳ ንኣፍሪካ ዕዳጋ እዮም ዝርእይዎ መሻርክቲ እዮም ዝርእይዎ ከምኡ ድማ ቴክኖሎጂ ናቶም ከስፋሕፍዕሉ ዝኽእሉ ፅልዋናቶም ከስፋሕፍዕሉ ዝኽእሉ ቦታ ኮይኑ ይዝረአዩ ንራሻ ድማ ኣፍሪካ ንራሻ እንታይ እያ ዓብ ዕዳጋ እዩ ምክንያቱ ቁጠባ ናይ ራሻ ከም ናይ እዚኦም ኤሮፓን ኣሜሪካን ሶፊስቲኬትድ ኣይኮኑ ዝቕርብዎ ነገራት ንኣፍሪካ ብመሰረቱ ኣፍሪካ ክጥቀመሉ ዝኽእል እዩ ንኣብነት ሕርሻዊ ድቑዕ ድዩ እኽሊ ድዩ ፀጋታት ድዩ መሰረታዊ ነገራት ብዙሕ እዮም ኣብ ዕዳጋ ዝቕርቡ ኣፍሪካ ድማ ትጥቀመሉ እያ ትደልዮ እያ እዚ ነገራት ነዳዲ ድዩ ስለዚ ቭላድሚር ፑቲን ራሻ ንኣፍሪካ ከም ሓንቲ ብቐረባ ምስኡ ክሰርሕ ዝኽእል መናግቲ ዝርያ ወላ እውን ኣፅዋር ክሸይጥ ተኮይኑ ኣብ ኣፍሪካ ነቲ ኣፅዋር ናቱ ክገዝእ ዝኽእል ሰራዊት ኣሎ ወይ እውን ብዙሓት ሃገራት ስለ ዝኾና ብብዙሕ ክሸጡ ይኽእሉ ዓቕሚ ናይ ቁጠቦም ድማ ምናልባት ንናይ ኣሜሪካ ንክገዝኡ ዓቕሚ ዘይብሎም ክኾኑ ይኽእሉ እዮም ስለዚ ንቭላድሚር ፑቲን ኣፍሪካ ቨሪ ኢንትረስቲንግ ወይ እውን ኣገዳሲ መሻርክቲ ክኾነ ይኽእል እዩ ሕጂ ኣበይ ኤሮፓን ኣሜሪካን ክገብርዎ ዘይክእሉ ነገራት ድማ ክገብር ዝፍትን ዘሎ ንኣብነት ናይ ኣፍሪካ ዝዓበየ ፀገም ፀዓት እዩ ዝበዝሕ ሃገራት ኣፍሪካ ቁጠባናተን ኢንዱስትሪያላይዝድ ንኸይከውን ዝኽልክሎ ዘሎ ዝሓፅሮ ዘሎ ፀዓት ስለ ዘይብለን እየን ኩለን ሃገራት ኣፍሪካ ድማ ነዳዲ የብለን ነዳዲ ንክገዛ ድማ እኹል ናይ ወፃኢ ሸርፊ የብለን ስለዚ እቲ ዝበለፀ ነዳዲ ክኸውን ዝኽእል ኒኩለር ኤነርጂ ነፍሲ ወከፍ ሃገር ክትገብሮ ትኽእል እያ ነዚ ቴክኖሎጂ እዚ ክትረኽቦ ይትኽእልኒ ኢኻ ኣብ ኒኩለር ፀዓት ድማ ቀዳመይ ተባዕለ ራሽያ ስለዚ ምስ ራሽያ ዝምድና ምግባር ኒኩለራዊ ፀዓት ንኽትረክብ እቲ ዝበለፀ ፀዓት ዝበሃል ዘሎ ኒኩለራዊ እዩ ግን ብውሑስ መንገዲ ክትከታተሉ ትኽእልካ እምበር ሓደገኛ እውን እዩ ስለዚ ከም በዓል ብዙሓት ሃገራት ኣፍሪካ ነዚ ምስ ራሽያ ብምቅርራብ ነዚ ቴክኖሎጂ እዚ ንክረኽቦ ይፅዕራ ኣለዋ ኤሮፓን ኣሜሪካን ነቨር ኤቨር ኣይኮነን ኣፍሪካ ንሃገራት ዓረብ ንበዓል ስዑድያ እውን ክብዎን ኣይደልዩን እዮም ነዚ ፑቲን ግን እቲ ቴክኖሎጂን ዓቕምን ስለ ዘለዎ ንክቦ ድልውነት ኣለዎ ብዙሓት ሃገራት ኣፍሪካ ድማ ምስ ራሽያ ይሰርሓ ኣለዋ ኣይ ሪሊ ሆፕ ኤርትራ እውን ንእሽተይ ሃገር እያ ምናልባት ኣብቲ ሊስታ ናይ ፑቲን ምስ ኤርትራ ነዚ ነገራት ንኽብ ቀሊል ክኸውን ኣይኮነን ምክንያቱ እንካናባን ስለ ዝኾነ መብዛሕትኡ ግዜ ድማ ነተን ዓበይቲ ዕዳጋታት ዝኾና ይክጥምት ዝኽእል ንሱ እውን ብሓፈሻ ግን ኤርትራ
ኣብዚ ጉዳይ እዚ ብዙሕ ጉያን ብዙሕ ፃዕርን ከድልያ ከም ዝኽእል እየ ዝግንዘብ ዘለኹ ግን ክንሪኦ ኢና እስኪ ምስ መን ከይሰርሓሉ ዓይነት ሃገራት እየን ዝሰርሓ ዘለዋ ኣብዚ African countries that are facing chronic power shortages, hindering industrialization and economic growth in the continent. In recent years, Russia has signed agreements with 15 countries, including Burkina Faso, Zimbabwe, Mali, and South Africa. The surge in engagement has been driven by a combination of strategic, economic, and geopolitical factors that align with Moscow's broader aspirations to expand its influence globally. By entering the African So ብሓፈሻ እተን ሃገራት ክሳብ ሕጂ ቭላድሚር ፑቲን ቀዳምነት ዝህበን ዘሎ ሃገራት እተን ነዚ ፈረንሳ ኤሮጳ ዝፀልወን ዝነበረ ካብ ሓዲመን ዘለዋ እየን ክበሃል ቡርኪና ፋሶ ኒጀር ማሊ ክኾና ከላ ዚምባብዌ ዝኣመሰለ ሃገራት እየን ሕጂ ዚምባብዌ ዝበሃል ቻይና ይኹን ራሻ በብዝሒ ብዝለዓለ ምዛ ሃገር እዚኣ ክሰርሑ እዮም ዝፍትኑ ዘሎ ምክንያቱ ብዙሕ ፀጋታት ዘለዋ ሃገር እያ መጋበርያ ናይ ዓዲ እንግሊዝ ኮይና ንእንግሊዝ ምስ ዘውፀት ድማ ነቲ ቁጠባ ናይ ዚምባብዌ ከም ዝበላሾን ከም ዘይዕረን ገይሮም ዝተፃወትሉ እዮም ሕጂ ፈረንሳን ራሻ ከምኡ ድማ ቻይና ኣብዚ ሃገር እዚ ብብዝሒ ኢንቨስት ይገብሩ ኣለዉ ኣገይን እቲ ሃገር ብዙሕ ናይ ምዕዳራት ፀገም ከም ዘለዋ ይዝንገር እዚ ዕድላት እዚ ንኤርትራ እንተዝወሃብ ነይሩ ምስቲ እቲ መንግስቲ ኣዝዩ ቁርጡ ዝኾነ ኣካይዳ ዘለዎ ጥንቃቐ ዘለዎ ኣካይዳ ዘለዎ እዚ ቴክኖሎጂ እዚ ንኤርትራ ብጣዕሚ ክቕይራ ምኻኣለ ግን ኣገይን ኤርትራ ሓደ ዓብዪ ብሬክ ትሩ ይብልዎ ነጥ በመቐይሮ ዝኾነ ቴክኖሎጂካዊ ዝምድና ናብ ዓብዪ ቁጠባዊ ነገር ክሽረፍ ዝኽእል ዝምድና ኣይገበረትን ኣላ ክሳብ ሕጂ ወላ እኳ እቲ ዕድላት እንተሎ ንኣብነት ለንቀነ ኣብ ሶሻል ሚድያ ዝዘውር ዝቐነ ኤሪፕሬስ እውን ፖስት ገይርዎ ዝነበረ ኤርትራ ናብ ብሪክስ ክትኣቱ ትፅዕር ከም ዘላ እዚ ከዓ እንታይ ዝብል ዘሎ ናይ ራሻ ሚድያ ታስ ዝበሃል ሓደ ሪፖርት ኣውፅኡ ነይሩ ኤርትራ is actively seeking to collaborate with BRICS group which consists of Brazil, Russia, India, China, and South Africa. ስለዚህ ኤርትራ ብድሕሪ መጋረጃ ወይ እውን ብስቕታ ከምዚ ብዓውዓው ዘይኮነ ብዘገምታ ምዚ ብሪክስ ብቐረባ ክሰርሕ ትፅዕር ዘላ ሃገር እያ ነተን ክልተ ዓበይቲ ናይ ብሪክስ ሃገራት ድማ ፖለቲካሊ ዝቐረበት ሃገር እያ መን እየን ተን ክልተ ዓበይቲ ራሻን ቻይናን ኮላይ ህንዲ ነተን ሰለስተ ዓበይቲ ሃገራት ኤርትራ ልዑል ኣገዳስነት ዘለዋን ኣይዲዮሎጂካሊ ፖለቲካሊ ድማ ናባተን ዝቐረበት እያ ስለዚ ኤርትራ ብታሕቲ ታሕቲ ናብቲ ብሪክስ ብዝቐረበ ምስ ክሰርሕ ትፍትን ኣላ ኣብቲ ዋዕላታት ከይዳ ማይክሮፎናት ጌራ ዘይኮነ ብታሕቲ ታሕቲ ብመንገዲ ፑቲንን ቻይናን ጌራ ናብቲ ብሪክስ ክትኣቱ ወይ እውን ወላ ብሪክስ ተዘይኣተወት ብቐረባ መሻርክቲ ናይ ብሪክስ ኮይና ክሰርሕ ትፍትን ኣላ እዚ ኸ እንታይ እዩ ኤርትራ ብክልቲኡ መንገዲ ትፃወት ከም ዘላ ግን ብሕቡእ እዩ ከምዚ ብወግዒ ጫውጫው ብዘይብሉ መንገዲ እዚ ሕጂ ልዑል ኣገዳስነት ኣሎ ባይ ዘ ወይ ብሪክስ ለንቀና ሓደ ዓብዪ ዜና ገይሩ ኣሎ ድሕሪ እቲ ዋዕላ ብሪክስ ሓንቲ ሃገር በቋራጭ ኣባል ሜምበር ኣካል ናይቲ ብሪክስ ገይሮም ኣለዉ ኢንዶኔዝያ ትበሃል ሃገር ኣብቲ ዋዕላ ዘይኣወጅዎ ለንቀነ ሃንደበት ኢንዶኔዝያ ብጣዕሚ ኣገዳሲት ሃገር እያ ምልእቲ ኣባል ናይቲ ብሪክስ ኮይና ኣላ ስለዚ ብሪክስ 10 ሃገራት ነይረን ተን ቀዳሞት 5 ድሕረን ድማ 5 ተወዲአን ሕጂ ድማ ሓንቲ ምልእቲ ሜምበር ኮይና ኣትያላ ንሳ ድማ ኢንዶኔዝያ እዚ ከዓ ብናይ ራሻን ቻይናን ድሌት ዝተፈፀመ ምዃኑ እዩ ምክንያቱ ኢንዶኔዝያ እናዓበየ ዝመፅእ ዘሎ ቁጠባ እዩ ምስ ራሻን ቻይናን ድማ ጥቡቕ ዝምድና ስለ ዘለዎ ንሳቶም እዮም ናብቲ ፉል ሜምበርሽፕ ኢትዮማ ዘለዎ ግምት ናተይ ግን ብናተን ጥራይ ዘይኮነ ብሙለን ሃገራት ሕራይ ክብል ኣለዎን ግን ፃውቲ ከም ዘሎ ብድሕሪ መጋረጃ ፍሉጥ ወላ ኖ እንተበላ ኣትሪረን ኖ ክሳብ ዘይበላ ንካልኦት እዝን ግበሩ እንድሕር ኢሎም ክሰምዖ ከም ዝኽእሉ ይርዳእኒ እዩ ብሓፈሻ ኤርትራ ድማ ብናታ መንገዲ ኣብዚ ናይ ብሪክስ ክትኣቱ ፃዕሪ ትገብር ከም ዘላ ስለዚ ሓደ ካብቲ ኣገዳሲ ነጥቢ ክኸውን ዝኽእል ድማ ኤርትራ ናብ ብሪክስ ገፃ ክደፍእ ከላ ነቲ ናይ ምዕራባዊ ዓለም እውን ፀቕጦ ክትፈጥረሉ እያ ምክንያቱ እቲ ምዕራባዊ ዓለም ፀቕጢ እንተጌርካሉ ጥራይ ምሳኻ ክሰርሕ ዝኽእል ሱቕ ኢልካ እንተሪኢኻዮ ጥራይ ነቲ ድሌታትካ ከማላኣልካ ኣይክእልኒ በንፃሩ ናይ ኣሜሪካ ፕሬዚደንት ዝገብሮ ዘለካ ንርአ ናብቲ ካልእ ከይሰገርና ከለና national security purposes. I've been told that for a long time, long before I even ran. I mean, people have been talking about it for a long time. You have approximately 45,000 people there. People really don't even know if Denmark has any legal right to it. But if they do, they should give it up because we need it for national security. That's for the free world. I'm talking about protecting the free world. You look at, you don't even need binoculars. You look outside, you have China ships all over the place. You have Russian ships all over the place.
لنكنه دونالد ترامب هذا بريس كونفرنس غير نيرو انا بحكي زقرم زربا دما تزاريب له انتي يلو جرينلاند زبحال اكال ግዛት ናይ ዴንማርክ ንዝኾነ ክንወስደይና ኢልዎ ማለት ከምዚ ሓውስና ጽነት ዘለዎ ደሴቲ ነይሩ ብስትራቴጂካዊ ጥቕሚ ክንሪኦ ከለና ናይ ግድን ኣሜሪካ ንግሪንላንድ ክትቋፀሮ ኣለዋ ብምባል ንዴንማርክ ባዕለ ዲኹም ትፈልጡ ትገብርዎ የብልኩምን ብሕምን ድሕሪ ኢልኩም ድማ መጀመርያ ብታሪፍ ገይራ ኣፍንጫኹም ክዘብጠኩም እንተዘየለ ድማ ወታደራዊ ሓይሊ እውን ክጥቀም እየ ኢልዎ እዚ ተራእዩ ዘይፍለጥ ዘረባ እዩ ኣብ 2025 ኣብ 21 ክፍለ ዘበን هذا عبا هاجر نيروبا زاكل كم زجيرو منتيلو كل بعد ديهم فلوت خبلهم كله زس دمم كنتاتنا نرزلنا ايروبا دما ولا حنت خبل زي كل حيل بمخاني هذا نرويجاوي بروفيسور انتايلو ايروبا كاب سبجكت ناب اوبجكت تغيروا الزخ وسدي زغ قد في يبلوا له امريكا ما بحكي لولا ونتو دشته زخونه يكون قطباوي يكون وتهدراوي عقم زي بلو irrelevant political block ناخونه يمصالو بمبال صحيفنير أبيكس مالتي أكيد ما دنمارك أزي أقدس أكل ناي أوروبا حبرت كملما ناي ناتو يو جن دونالد ترامب I don't care انتاي يقوم تاي سلطانا لكم نت جرينلاند زبال كوش دي يلو ودوت دان جونيور زبال حدا ديليجيشن حزو نابت بوتا خيد نيرو حوسنات نزل لوايا من البات نابانا كتاتيا انت زي الدنمارك زخونه حفكفت يلو دما أفنشو خنزبطينا زي عينو تزربا بكا واضح بقلتي بحيلي زدلنايو كنوصل نخلينا بمبال نكندا ونكمو بحمد حريلكم زخونه بناي نقدي تاريخ كيرنا كنزبطكم ينا يلو نكندا ونكم يلو مالو ስለዚህ እንሪዮ ዘለና ፖለቲካዊ ኩነታት ናይ ብሓቂ ዘስደምም እዩ ካብ ኣሜሪካ ስግር ኢልና ንካናዳ ምስ ተኸይድ ካብዚያ ስሙ What are the steps that need to be taken to fix the damages done to inflation? First and foremost, stop the overspending. Inflation, high taxes, deficits, high interest rates are all symptoms. The disease is overspending. When governments spend too much money, there's only three ways to get it. One is to raise your taxes. The other is to borrow, which means that they'll tax you more later on. And the third way is to print money. Now, printing money seems like a painless. እዚ ሰብ እዚ ትሪእዎ ዘለኹም ናይ ብሓቂ ኣገዳሲ ሰብ እዩ ናይ ካናዳ ሓድሽ ፕራይም ሚኒስተር ክኸውን ትፅቢት ዝግበረሉ ዘሎ እዩ ኢሎን ማስክ ድማ ሓንቲ ንሱ ዝተዛረባ ብሪልየንት ፐርፌክትሊ ኣርቲኩሌትድ ምባል ገሊፅዎ ነይሩ እንታይ ዝብል መንግስቲ ናይ ዝኾነት ሃገር ቀዳማይ ምንጭ ናይቲ ምንሃር ዋጋታት ወይ እውን ኢንፍሌሽን ንብሎ ዘለና መበገስናቱ ሕማቕ ምሕደራ ናይ መንግስቲ ወይ እውን ኦቨር ስፔንዲንግ መንግስቲ ልዕሊ ዓቕሙ ልዕሊ እቲ ዝግብኦ ገንዘብ ከጥፍ ምስ ጀመረ ዝፍጠር እዩ ስለዚ ኢንፍሌሽን ኢሎም ክዛረቡ ከለዉ ንትካላትን ንገለመለታትን እዮም ዘልግብዎ እምበር ብመሰረቱ መንግስቲ ዝፈጥሮ ምዃኑን እቲ መንግስቲ ዝፈጥሮ ፀገም ድማ ንሱ ጥራይ ክፈትሖ ዝኽእል ብምባል ተሪር ዘረባ ተዛሪቡ ስለዚ መንግስቲ ዝበሃል ቀዳማይ ፀገም ምዃኑ ነቲ መንግስቲ ሓይሊ ናቱ ክሳብ ዘየዳኸምካዮ ውፅኢት ከተምፃእ ትኽእል ኢኻ ብምባል እዚ ልክዕ ከም ዶናልድ ትራምፕ ሓድሽ መራሒ ናይ መንግስቲ ዕቤት ክሓፅር ዝኽእል ፕራይም ሚኒስተር ክመፅእ ከም ዝኽእል ኣብ ካናዳ እዚ ከዓ ንካናዳ ዘለኹም ናይ ብሓቂ ፅቡቅ ክኸውን ይኽእል እዩ ዝብል እምነት ኣለና ነ ፅቡቅ ዝኾነ ፖሊሲ ክህልዎ ይኽእል እዩ ካብዚ ዝነበረ ፕራይም ሚኒስተር ድማ ብቁጠባ ዝሓሸ ዕድል ንካናዳ ክፈጥረላ ዝኽእል እዩ ሓደ ገለ ካብቶም በዓል ኢሎን ማስክ ድማ ንዕኡ ይድግፍዎ ኣለዉ ፎር ዋትኤቨር ሪዝን ኣትሊስት ኣብ ቴክኖሎጂካዊ ዓለም ሎሚ ኣብ ቁጠባዊ ዓለም ብዙሕ ለውጢ ንርኢ ኣለና ኣብዚ እውን ስምዑ There have been some seismic changes in the tech world today that could have far-reaching consequences for all of us, involving some of the key players in Silicon Valley. Mark Zuckerberg has announced that Meta, the company that runs Facebook, WhatsApp and Instagram, is to remove fact-checking from all its services. In a video message, he said the recent US elections felt to him like a cultural tipping. ኣብ ቴክኖሎጂ ምስ እንመፅእ ድማ ናይ ፌስቡክ ሓላፊ ፌስቡክ ክበሃል ከሎ ሜታ እዩ ዝበሃል እቲ ፓረንት ካምፓኒ ፌስቡክ ኢንስታግራም መሰንጀር ዋትሳፕ ዝቋፃፀር ካምፓኒ እዩ ሓድሽ ኣናውንስመንት ገይሩሎ ንሱ ድማ እዚ ኩሉ ነገራት ሴንሰር ዝገብር ዝነበረ ፖለቲካል ኮሬክትነስ እናተባሃለ ካብቲ ናቶም ወፃኢ ዝኾነ ዝተዛረብካዮ ብሎክ ዝገብሩ ዝነበሩ ነዚ ኩሉ ክንገድፎ ኢና ሴንሰርሽፕ ከነቋርፆ ኢና እዚ ከዓ ዶናልድ ትራምፕ ብቐረባ ክሰርሕ ይፍትን ስለ ዘሎ ንኩሎም መራሕቲ ናይ ኤውሮፓን ኣሜሪካን ደሰንበደ ፍፃመ እዚ ብኻላ ኣጋጣሚ ኣይሆፕ ጉግልን ዩቱብን ከዓ ነዚ ሕጊ ናይ ፌስቡክ ይኽተሉ ኮኑ ምክንያቱ
ዳርጋ ቻነል ናተይ ክንደይ ብድሆ ያጋጢሞ ነይሩ ብፍላይ በዚ ኩናት ናይ ዩክሬን ከምኡውን ኣብዚ ናይ ኮቪድ ግዜ ነቲ ሕማማት ገለመለ ዝኾነ እንተተዛሪብካ ነቲ ቻነል ብዙሕ መጠንቀቕታታትን መፈራርህ ነገራትን እዮም ዝገብሩልካ ስለዚ እናተጠንቀቕካ ሰንኮፍ እናኸድካ በቃ እናፈራህካ እዩ ነይሩ ኣብዚ እዋን እዚ ግን ሳላ ዶናልድ ትራምፕ ዝመፀ እቲ ቁፅፅር ዝነበራ ሚድያ ናፅነት ከም ኤክስ ክኸውን ከም ዝኾነ ኩሉ እቲ ሚድያ ኢና ንርኢ ዘለና እንተወሓደ ንዝመፅእ 4 ዓመት እዚ ኩነታት እዚ ክቕፅል ከም ዝኽእል ዝንገር ዘሎ ናይ ሪሊ ሆፕ እዚ ኩነታት ብከምዚ ክቕፅል ምክንያቱ ሓሳባት ናይ ሰባት እናዓፀው ድሌቶም እናገበሩ ነቲ ኩነታት ኣልባብ ናይ ሰባት እዮም ዝነበሩ መወዳእታ ሰዓት ከም ዝበፅሐ ንርኢ ኣለና ናይ ብሓቂ ፅቡቕ ዜና እዩ በዓል ቢቢሲ ግን ልቦም በዓል ቢቢሲ ሲኤንኤን ከምኡ ድማ በዓል ጆርጅ ሶሮስ ቢል ጌትስ ናይ ብሓቂ ጉህዮም ኣለዉ ምክንያቱ ንዓለምና ዝቋፀረሉ ዝነበሩ መንገዲ ስለ ዝተዓፅወሎም ዝኾነ ዝገብርዎ የብሎምን ሕጂ ናብቲ ናይ ዞባና ክሰግር እየ አቅመ ቢስ አይደለንም ሁሉንም አይነት የጥፋት ነገር ማድረግ እንችላለን ሲሉ አብይ አህመድ ዛሬ መግለጻቸው ተሰማ። ጠቅላይ ሚኒስትሩ የሰላም እጃችንን አጥፈን በኃይል እንከሰታለን ሲሉም ዝተዋል። ጠቅላይ ሚኒስትር አብይ አህመድ ይህንን የማስፈራሪያ መልእክት የላኩት የገና በዓልን አስመልክተው በሰጡት መግለጫ ላይ ነው። እንችላለን ሲሉ የጥፋት አብይ አህመድ አብ ቀጻሊ ወጥሪ ሽግር ዘይፍታሕ ሽግራት ፖለቲካዊ ሽግራት ካብ ሓደ ናብ ሓደ እናዘለለ ዳርጋ ዓመተ ስልጣን ናይ አቢ ኬያስ ኢትዮጵያ ካብ ዕግርግር ዘይትዕርፍ ሃገር ካብ ዕግርግር ናብ ዕግርግር እናዘለለ ትኸይ ዘላ ሃገር እዩ ዝመርሕ ዘሎ እዮም ዝብልዎ ብካልኦት ክዛረቡ ከለዉ ኣገባብ ምሕደራናቱ ምስ ዕግርግር ዝተሓሓዝ ጥራይ ክኸውን ዝኽእል ርግእቲ ኢትዮጵያ ከም ማሓደር ዓቕሚ ከም ዘይብሉ ሓደ መብዛሕቲ ሰባት ዓቕሚ ከም ዘይብሉ ክብሉ ከለዉ ገለገለ ድማ እቲ ናቱ ብቅዓት ርግእቲ ኢትዮጵያ እንድሕር ኮይኑ ኣብ ስልጣን ክቕፅል ኣይክእልን እቲ ብቅዓት ናቱ ብዕግርግር ነቲ ሃገር ከም ማሓድራ ዝኽእል ዕግርግር ክሳብ ዘሎ ነቲ ሓደ ኣንጻር ሓደ እናገበረ ኣብ ስልጣን ክፀንሕ ዝኽእል ዝብሉ ድማ ኣለዉ ብሓፈሻ አብይ አሕመድ እቲ ዘሎ ፀገማት ናይ ኢትዮጵያ ክሳብ ሕጂ ብምሉኦም ቶም ህዝቢ ኣንጻሩ ደው ከም ዘይብሉ ገይርዎም ኣሎ ነቲ ሓደ ኣንጻር ሓደ እናገበረ ኣብ ስልጣን ልዕሊ 5 ዓመት ናብ 6 ዓመት እውን ቀሪቡ ከም ዘሎ ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ ሓደ ዘረባ ይወፅእ ኣሎ እዚ ከዓ ቅድሚ ሕጂ እውን ርኢናዮ ዝነበርናዮ እስከ ስምዕዎ እዚኣ የ4 ኪሎ ስልክ ካይሮ ተደወለ። የ4 ኪሎ ስልክ ወደ ካይሮም ተደውሏል። የስልኩ ባለቤት የአሜሪካ የውጭ ጉዳይ ሚኒስትር አንቶኒዮ ብሊንከን ናቸው። ብሊንከን ከዚህ ቀደም ለአንድ ዓመት ያህል የቆየው የኢትዮ ሶማሊያ ውጥረት የመጨረሻውን እልባት እንዲያገኝ ያደረጉት ወደ 4 ኪሎ በመደወል ነበር። ለአንድ ዓመት ያህል በውጥረት ውስጥ የቆየው የኢትዮ ሶማሊያ ውጥረት በሰላም እንዲቋጭ ለማድረግ በርካቶች ከኡጋንዳ እስከ ኬንያ እና ቱርክ ድረስ ብዙ ጥረቶችን አድርገው ነበር። ነገር ግን አንዱም ጥረት ፍሬ ያፈራበት ሁኔታ አልነበረም። ይሁንና በመጨረሻ በሰዓታት ጊዜ ውስጥ እንዴት አጭር መፍትሄ ሊያገኝ ቻለ በሚለው ዙሪያ ብዙዎች በሰፊው ሲያነጋግር የቆየ መሆኑ አይዘነጋም። ነገር ግን አንድ ስልክ ሁሉንም ነገር ቀይሮታል። ሓንቲ ብዚኣ ቅድሚ ሕጂ ብዙሕ ግዜ ተዛሪብና ኢና አብይ አሕመድ ኣብ አንካራ ከይዱ ኣብ ቱርኪ ምስ ሶማልያ ውዕል ክፍርም ከሎ ፈትዩ ይኮነን እቲ ውዕል እቲ ኣብ ወርሒ 8 ወርሒ 9 ብመንገዲ ሚኒስትር ጉዳያት ወፃኢ ናይ ቱርኪ ክልተ ግዜ ፈቲንዎም ይክሽምግሎም ኣብዩ ነይሩ አብይ አሕመድ ንሕና እቲ ኤምኦዩ ወይ እውን እቲ ሜሞራንደም ኦፍ አንደርስታንዲንግ ምስ ሶማሊላንድ ጌርና ዘለና ክንውድኦ ኢና ብፍፁም ድማ ንድሕሪት ኣይምለስን ኢሉ ፈኪሩ ነይሩ ኣብ ወርሒ 12 ዲሰምበር ማለት እዩ አንቶኒ ብሊንከን ናይ አሜሪካ ሚኒስትር ጉዳያት ወፃኢ ደው ኢሉ ኬትካ ምስ ቱርኪ እንተደይ ተፈራሪምካ ካልእ ፀገም ክመፀካ እዩ ስለ ዝበሎ ሓፊሉ ነፋሪቱ ሒዙ ከይዱ ኣብ ሓፂር ግዜ ዝተወሰነ ከይዱ ኣብ ሶማሌ ኣብ ቱርኪ ከይዱ እንታይ ገይሩ እሺ ትበልኩም ንክቕበል ኢሉ ኩሉ እቲ ክገብሮ ሓሲቡ ዝነበረ ኣብ ደገ ባሕሪ ንክረክብ ንሶማሊላንድ ልኡላውነታ ንምእዋጅ ብላብላ ዝበሃል ዝነበረ ብሙሉእ ካንስል ገይሩ ልኡላውነት ናይ ሶማልያ ይኽብር ዶባ ይሰግርኒ ግዛታዊ ሓድነታ ክኽብር እየ ኩሉ ነገር ክገብር እየ ኢሉ ነቲ ሓሲቦ ዝነበረ ውዕል ካንስል ገይሩ ምስ ሶማልያ እርቂ ከም ዝጅምር ገይሩ እዩ ተመሊሱ ሚድያ ናቱ ግን ንአብይ አሕመድ ካብ ስልጣኑ ፖለቲካዊ ፀገም ከይፈጥረሉ ኖ በቃ ብካልእ መንገዲ ኣብ ደገ ባሕሪ ከም ንረክብ እዩ ተገይሩልና ዘሎ ምስ ሶማልያ ዝነበረ ፀገም ድማ ብምፍታሕና ብምባል ሓብዎ ከም ዝፈተኑ ርኢና ኣለና ሕጂ ድማ ብተመሳሳሊ እቲ ሚኒስትር ጉዳያት ወፃኢ ናይ ኣሜሪካ ኣብ ካይሮ ኣብ ግብፂ ደው ኢሉ ምስ ሚኒስትር ጉዳያት ወፃኢ ናይ ግብፂ ተራኺቡለ ይብለው ኣይደኖ ንምንታይ ከም ዜና ገይሮም ይዛረብዎ ላ ይርዳእንን እዩ ኣብ መንጎ ብሊንከንን ሚኒስትር ጉዳያት ወፃኢ ናይ ግብፅን ቀፃሊ ይርክብ ዘሎ ቀፃሊ እዮም ዝራኸቡ ምክንያቱ ዘራኸቦም ኣርእሲ ኣለዎ ጉዳይ ናይ ጋዛ ጉዳይ ናይ እስራኤል ዳርጋ ኣብ ወርሒ ድዮም ወላ ኣብ ክልተ ሰሙን እዮም ዝራኸቡ ብኣካል ይራኸቡ ብቴሌፎን ይራኸቡ
ምናልባት እዛ ሕጂ ተገበረ ቴሌፎን ንጉዳይ ናይ ዓቃብ ሰላም ናይ ግብፂ ናብ ሶማልያ ንምእታዊ ዝኻ ዝተወደአ ውሳነ እዩ ምክንያቱ ግብፂ ከም ዓቃብ ሰላም ኮይና ናብ ሶማልያ ክትኣቱ ምዃናን ኣብዚ ቀረባ ድማ ሰራዊታ ክኣቱ ምዃኑ ዝንገር ዘሎ ስለዚ አብይ አሕመድ is a bigger loser ኣብዚ ጉዳይ እዚ ዝኸሰረ እዩ ብሊንከን መፅኡ ዝቕይረ የለን ብሊንከን ኦልሬዲ ዝግበር ገይሩ አብይ አሕመድ ድማ ኣብዚ እዋን እዚያ ክገብሮ ዝኽእል የለን መብዛሕትኦም ዝብልዎ ዘለው እቲ ዝገብሮ ዝኸዶ ዝነበረ መንገዲ ብሙሉ በአሜሪካ መጠንቀቕታ ከም ዝወሃቦ ምክንያቱ አሜሪካ ኣብ ጉዳይ ናይ ሶማልያ ካብ መጀመርያ ብመንገዲ ማይ ካመር ጌራ ከምኡውን ኣብ ልዕሊኡ ዝነበረታ መንያ ፊ ገለት ባህል ካላ ናይቲ ናይ አፍሪካ ዴስክ ሓላፊት ናቱ ንሳውን እንትኾነት ኩላቶም ንሉላውነትን ግዛታዊ ሓድነትን ሶማልያ ኢና ንኽብር ስለዚ ነቲ ቻርተር ናይ ሕብረት አፍሪካ ከምኡውን ኢንተርናሽናል ሎው ተኸቲልካ ኣብ ደገ ባሕርቲ ኮይኑ ምስተን ሃገራት ተረዳዲካ ተዘይኮይኑ ምስ ሶማሊላንድ ዝግበር ቅቡል ከም ዘይኮነ በተደጋጋሚ ገሊፆምሉ ነይሮም ኣብ መወዳእታ ናይቲ ዓመት ድማ እዚኣ መወዳእታ ገይሮምላ ግን ስቲል አብይ አሕመድ ከምዚ ዓወት ዝረኸበ ነቲ ኩነታት ከም ዝሰለጦ ገይሩ ዝዛረብ ዘሎ ኣብቲ ዞባ ድማ ብዙሕ ፅልዋ ከም ዘለዎ እዩ ዝነግር ዘሎ አብይ አሕመድ ድማ ስቲል ካብ ፈኸራ ከም ዘይዕረፈ ወላ ምስቲ ውሽጣዊ ዘለዎ ፀገማት እውን ብዙሕ ፀገም ክሰርሕ ከም ዝፍትን ዘሎ ነቶም ኣብ ውሽጢ ዓዲ ዘለዉ ፀገማት ድማ ብሓይሊ ከም ዘለዎን ከኣልዮም ከም ዝኽእልን ፀቅዐ ከትሕዞም ከም ዝኽእልን ይዛረብ ዘሎ ክገብር ይኽእል ዳይክልን ክገብር ዝኽእል እንተዝኸውን ዝኽልከሎ ሓይሊ የለን ንሓግደፍ ፋኖ ኣይተጥፋዮም በጃኻ ደንግፀሎም ዝበለ ሰብ የለን ኩሉ ሓይሉ ገይሩ ክገብር ፈቲኑ እዩ ይሰልጠ የለን በንፃሩ ሰራዊቱ መዓልታዊ ዝማርኽ ዘሎ ፋኖ ቀፃሊ ሓድሽ ወታደራዊ ሓይሊ ኣፅዋራት ብረት እናዓጠቀ እዩ ዝመፅእ ዘሎ ገዚኡ ይኮነን ወይ ከዓ ግብፂ ስለ ዝሃበቶ ይኮነን ንሰራዊት ናይ ኣቢ እናማረኸ ሓንሳብ ድማ ሰራዊት ኣቢ ባዕሉ ናብኡ እናኸደ እዩ ዝዓጥቕ ዘሎ ስለዚ መጠን ግዜ ዝኸደ መጠኑ ፋኖ ናሓይለ እዩ ዝመፅእ ዘሎ ሕጂ እቲ ዕድል ዘሎ ምናልባት ዕድል ተገይሩ እቲ ፋኖ ናይ ፋኖ ስምረት ደይ መፍጣሩ ሓደ ውድብ ክፈጥር ብዘይምኽኣሉ ፖለቲካዊ ወዳድባ ናቱ ክሕይል ብዘይምኽኣሉ እዩ ኣብ ስልጣን ዘሎ እምበር እቲ ፋኖ ንፋኖ ብሓይሊ ከይዱ ክስዕሮ ስለ ዝኻለ ኣይኮነን እዚ ብዚ ዝሰምዖ ዘለና ፈኸራ እውን ናይ ዜሮ ፈኸራ ጥራይ ክብሎ ዝኽእላኒ እንችላለን ሲሉ አብይ አህመድ ዛሬ መግለጻቸው ተሰማ። ጠቅላይ ሚኒስትሩ የሰላም እጃችንን አጥፈን በኃይል እንከሰታለን ሲሉም ዝተዋል። ጠቅላይ ሚኒስትር አብይ አህመድ ይህንን የማስፈራሪያ መልእክት የላኩት የገና በዓልን አስመልክተው በሰጡት መግለጫ ላይ ነው። አብይ አህመድ በዚሁ መልእክታቸው አልተረዳኝም ያሉትን የኢትዮጵያን ሕዝብ የይሁዳ ሰዎች ሲሉ የገለጹ ሲሆን ራሳቸውን ደግሞ ከኢየሱስ ክርስቶስ ጋር ሲያነጻጽሩ ታይተዋል። እሳቸውና የብልጽግና ሰዎች የሰላም ምንጭ አድርገው ባቀረቡበት መግለጫቸው ላይ እጃችንን እዚ ኣቀድማ ኣቢሉ ዝተባሃለ ዘረባ እዩ ግን እንታይ ዝብል ዘሎ አብይ አሕመድ ህዝቢ ኢትዮጵያ ብፍጹም ከንብበንን ክርዳእንን ኣይከኣለን ንሕና ናይ ሰላም ሰባት ኢና ነዚ ህዝቢ ፅቡቅ ክነገልግሎ ንኽእል ኢና ክንጠቕሞ ንኽእል ኢና ግን ኣብይናት ህዝቢ ክሰምዓና ኣይከኣለን ምሳና ኮይኑ ክሰርሕ ኣይከኣለን ዳትስ ዋይ ድማ እቲ ፖለቲካዊ ሓሸውየ ዝቕፅል ዘሎ እናበለ ናይ መረረ ዘረባ ከም ዘስምዕ ዘሎ በንፃሩ እቲ ጀዋር መሓመድ ዝበሃል ሰፊዕ ፖለቲካዊ ካምፔይን ኣንፃር ኣቢ ብፍላይ ድማ ናብቲ ኣምሓራ ናብቲ ናይ ኣምሓራ ቃልሲ አውትሪች ኢዱ ዘርግሑ ምሳቶም ክሰርሕ ከም ዝኽእል ይፍትን ከም ዘሎ መሐመድ በቀጣይ በአዲስ ግንባር እንደሚከሰት አስታወቀ። ጀዋር የንቅናቄ ሁለተኛ ዙር ነው ያለውን ሀገርን ከአብይ አህመድ የማዳን እንቅስቃሴ ከቀናት በኋላ እንደሚጀምር ይፋ አድርጓል። ይህ በእንዲህ እንዳለ ከሰሞኑ በብልጽግናው አገዛዝ ላይ ከባድ ተቃውሞ እያሰማ የሚገኘው ጀዋር ስለ አማራ ብሔርተኝነትና ስለ ፋኖ ኃይሎች አንድ አወዛጋቢ ንግግር ሲያደርግ ተደምጧል። ጀዋር መሐመድ ዛሬም ማነጋገሩን ቀጥሏል። በአውሮፓ የመጽሐፍ ምረቃ ላይ የሚገኘው ጀዋር ትናንት በማንቸስተር ከተማ በነበረው ቆይታ ህዝብ የማንቃት ሲል የገለጸውን የመጀመሪያውን ዙር የትግል እንቅስቃሴ ማጠናቀቁን ገልጾ በቀጣይ ሁለተኛ ዙር ያለውን ንቅናቄ እንደሚጀምር በይፋ አስታውቋል። የመጀመሪያው ከኬንያ ጀምረን ለማጨናገፍ የሞከሩት የመጀመሪያው ደረጃ የመጀመሪያው ፌዝ የማነቃቃት ነው። ህዝባችንን መልሰን በማነቃቃት የህዝባችንን አቅም ማሳየት አስፈላጊ ሆኖ ስለተገኘ ባለፉት 2-3 ሳምንታት ያደረግነው የመጀመሪያው የዚህ ጉዞ አካል ሲሆን በዚህኛው አካል አጅቴት የማድረግ የመነቅነቅ ከም ንሪኦ ዘለና ጀዋር ናይ ብሓቂ ደገፍ ብተወለተ ኦሮሞ ከም ዘለዎ የርኢ ኣሎ ሓደ ፖለቲከኛ ሓይሊ ክህልዎ ተኮይኑ ደገፍ ክህልዎ ኣለዎ ብህዝቢ ስለዚ ጀዋር ኣብ ውሽጢ ኢትዮጵያ ስለዘየለ ኣብ ደገ ስለ ዝቕመጥ ዝነበረ ኣብ ኬንያ እዩ ዝቕመጥ ኣብ ኬንያ ድማ ናፃ ዝኾነ ፖለቲካ ምንቅስቃስ ክገብር ስለዘይክእል ኣብ ኤሮፓ ከይዱ
هذا كابتي أبي أحمد ناي بحكي تسألي كم زلوا بزي خاطري أبي أحمد أوروميو ناي أورومو هزبي دماغ حجزو زقبا جوهر دما أوروميو سلازي أبي تاناي موداتا عدلوا أسطان خصنه حزب أوروما أبغونو تطون تحريلو ترايو حزب أورومو أبدق زلو أبغون جوار كون مخالو ويون جوار بخمسة أجباب كقبلو ممراتو مس دو قبل مخالو زخون بوليتيكا سلطان زلو سباي كوننزي أكتيفيستيو سلازي أبتناتو إيفنتس كندزي سبمتيو مس تطو قبل مخالو هذا عبي ستيتمنتيو سلنتاي زبل زلو جوار قدام يجلس نايت من نقق عن هايتزبي بوليتيكاو كنتات ناتريلو كنا منتاي دقفالو كنا منتاي مس حزب مس دويل له سلازي رزلو نيكست فيز ناتو ناوشت عدن متاوي علامه دما منتاي زبل زلو نيتيوبيا كاب أبي أحمد نمدحنا لذي again الأماناتو exclusively ويكاب بنوتر بفلوي نأبي أحمد بين يزد كعزلو زي أخانتا يتقبر نزبو روما يكونن نيليت روما يتحرم نقال يتحرم أبي أحمد يحدق نيتيوبيا أبي أحمد دماك إلا اللو نأبي أحمد كالي وزلي حيلتات منيو فانو عدك عوق عالس يحكايد اللو نيتقرأ يزبلو نيكال حيلتات اللو نيوروما قالسلو سلازي قدامي نقر نأبك تعالي تدليو زلهم لو تابي إثيوبيا تدليو إثيوبيا دما كاب أبك تحنوا تقولوا أزر أرباناتو أنا الأماناتي نأب سلطان كحزي كونكو إثيوبيا كاب أبن مدحاني قبل كله نيكالو دقف نيكالو تساتفو مسو كمسلو مسكالو نخسرح ونز عدم زربايو إذا خانتاي زقبر نأبي مليسو وترك فترة له مخانون شجرك فترة له مخانون أبدما أبكرنا رياضتو كمزلو زر كنتاتنا نرزلنا بخال أقاطع مدما بخال ما نقدر كريه خلنا أبجبت زكاية زلوز بحال زلو خان رمزي. Mentioned to Egypt, which is kind of not even been on the radar for most Americans, but that Sisi apparently is in growing risk of potentially facing a popular uprising, revolution, or even the emergence of political activism aimed at internal regime change. What do you think of what's going on in Egypt? Dan, I'm so glad that you. هذا زربا ما بخال ما نقدر زربا له سدما نهي جبت مراحي عبد الفتاح السيسي نبعلو كم ناي سوريا مراحي كيف نقل عبسقات كم زلوه زقلص حبريتا دما وزيلو እዚ ድማ ግብፂ ብህዝቢ ናይ ግብፃውያን ነኖ አልሲሲ ኣብ ስልጣን ዘሎ ኣሜሪካ ስለ ዝደለይዎ እዩ ምክንያቱ ናይ ሬቮሉሽን ወይ ቃልሲ ናይ ህዝቢ ግብፂ ታሪኻዮ ኣብ 2011 ንሑስ ምባረክ ምስ ኣለዩ ሓድሽ መራሕዮም መሪፆም ነይሮም መሐመድ ሞርሲ ዝበሃል እዮም መሪፆም ነይሮም ንዑ ኣልዮም እዮም ንኣልሲሲ ኣልሲሲ ክመፅእ ከሎ ድማ ኣሜሪካን ካልኦት ኣብቲ ከባቢ ዘሎ እስራኤልን ካልኦትን ሓይልታት እዮም ኣምፅኦሞ ሕጂ እውን በቶም ኣሜሪካን ካልኦት ሓይልታትን ደገፍ ኣለዎ እዩ ኣብቲ ውሽጢ ዓዲ ግን ተቐባልነት የብሉን ብፍላይ ድማ ብፍላይ ኣብ ጉዳይ ናይ ቃዛ ዝኾነ ይኹን ፀቕጣ ልዕሊ እስራኤል ክገብር ስለ ዘይከኣለ ሽግር ኣለዎ እንተኾነ ግብፃውያን ኣብዚ እዋን እዚ ንኣልሲሲ ኣልዮም እንታይ ምርጫ ኣለዎም ኣብዚ ሕጂ ዘሎ ሓሸውየ ንኣልሲሲ ኢፌክቲቭ ንኣልዮም ካልእ ንህዝቢ ከሳትፍ ዝኽእል ኣሜሪካን ገለመለን እስራኤልን ክድግፍዎ ዝኽእሉ መራሒ ክገብሩ ይኽእሉ ዳ ይኩሉን ኣይ ዶንት ኖው ዶናልድ ትራምፕ ይመፅእ ኣሎ እቲ ኩነታት ናበይ ገፁ ክምዕብል ይኽእል ይኸውን ንግብፂ ብዙሕ ድጎማን ሓገዝን ናሃብዮም ንኣልሲሲ ኣብ ስልጣን ኮፍ ኣቢሎሞ ዘለዉ ስለዚ እንታይ ኢና ንርኢ ዘለና መብዛሕትኦም እዞም መራሕቲ ንሪኦም ዘለና ኩላቶም ኣብ ጠልጠል ዘለዉ መራሕቲ ምዃኖም ንኣብነት ኣልሲሲ ሓንቲ ካብቲ ኣብ ስልጣን ንክነብር ዝጥቀመላ ዘሎ ስትራቴጂ ጉዳይ ናይ ኒል መፍትሒ ክገብረሎም ከም ዝደሊ ዘሎ እዚ ከዓ ኣብ ግብፂ ዝኸዶ ዘሎ ምስ ኤርትራ ዝገብሮ ዘሎ ሓደ ካብቲ ንግብፃውያን ንምእማን ምክንያቱ ጉዳይ ናይ ኒል ንነፍሲ ወከፍ ግብፃዊ ዝትንክፍ ኣርእሲ ስለ ዝኾነ ስልጣኑ ከውሕዝቲ ኮይኑ ነቲ ጉዳይ ናይ ኒል ቅድሚኡ ዝነበሩ መራሕቲ ዘይገበርዎ ንሱ ሓደ ነገር ክገብር ክኽእል ኣለዎ ምክንያቱ ኣብ ጉዳይ ናይ ቃዛ ኣብ ጉዳይ ናይ እስራኤል ኮምፕሊት ፌይለር ዝኾነ ፖሊሲ ሕማቕ ብህዝቢ ድማ ደገፍ ዘይነበሩ ኣካይዳ ከም ዝኸደ ይፈልጥ እዩ ሕጂ ነዚ ድማ ነዚ ክገብር ዝገደዶ ድማ ኣሜሪካ እዩ ኣሜሪካ ኣብቲ ጉዳይ ናይ እስራኤል ምስኦም ኮይኑ ክሰርሕ ክንሕግዘካ ኢና ፖለቲካውን ቁጠባውን ሓገዝ ክንገብረልካ ኢና ስም ኢልካ ጥራይ ንእስራኤል ደግፍ ኢሎሞ ንኸተምስል ከምዚ ናይ ሰላም ፃዕሪ ትገብር ዘለካ ገለ ሓረካት ክትገብር ትኽእል ኢኻ ግን ኣብዚ ኩናት እዚ ኢትካ ኣይትእቱ ኢሎሞ ሕራይ ልብሶም ይሰርሕ ኣሎ ስለዚ ኣብዚ ሕጂ ዶናልድ ትራምፕ ምስ መፀ ክሕግዞም ምዃኑ ፍሉጥ እዩ ግን ኣብ ውሽጢ እቲ ዓዲ ፀገማት ከም ዘሎ ዝገልፅ ሓበሬታ ካብ ግዜ ናብ ግዜ ይወፅእ እዩ እዚ ኩነታት እዚ ንኣልሲሲ ክብንቁሮ ይኽእል ዶ ካብ ስልጣኑ ዊ ዶንት ኖው ኣብ ሃገራት ዓረብ ዘሎ ሕማም ክትሪኦ ከለካ እቲ ቀፃሊ ሓፍ ኢሎም ይኸድዮም ግን ዝልወጥ መንግስቲ ካ የለን ኣይ ዶንት ኖው ወይ መዓስ ክርድኦም እቲ ትምህርቲ መዓስ ኩነታት መዓስ ይግበርሃ ኣለዎም ኩለንተን ሃገራት ካብ 2011 ጀሚረን ዕልዋ ዝገበራ ካብቲ ናይ ቀደም ዝገደደ መራሒ ጥራይ ዘለዎም ቱኒዝያ ይጀሚሩ ትዕግርግራ ቱኒዝያ ኣብ ከመይ ኩነታት ኣላ
ተመሳሳሊ ሓደ ሰብ እዩ ዘለዎም ኣብዚ እዋን እዚ እውን ፍሉይ ዲሞክራሲ ዘስተማቕርሉ ኩነታት የለን ቁጠባዊ ሽግር ቅልውላ መዓት እዩ ዘለዎም ሊብያ መራሕዮም ኣልዮም ሃገሮም ናማይት maybe 50 ዓመት 60 ዓመት ድሕሪ ተመሊሳ ኣላ ሃገር ነይራቶም ሎሚ እቲ ሃገር እውን ኣብ ክልተ ተመቒሉ ኣሎ ሕንፍሽፍሽ እዩ ዘለዎ ቁጠባዎም መሬት ቁጠባዎም ተረሚሱ ኣሎ ሱርያ ንሪኦ ኣለና ኩላተን ተን ሃገራት በቲ ዕግርግርቲ ዲሞክራሲ ከምፃ ዝፈተና ዲሞክራሲ ረኸባ ቁጠባ ይረኸባ መራሒ ረኸባ ፖለቲካ ይረኸባ መፃወቲ መፅሓቅ ሸራፋት ኮይነን ተሪፈን ግብፂ ድማ ሕጂ እውን ደጊሞም ከምኡ ክገብሩ ይኽእሉ እዮም we don't know ትማሊ ሱዳን ኣብ 2015 18 ናልበሺር ኣልዮም ዲሞክራሲ ደሊና ኢሎም ሎሚ ዲሞክራሲ ይረኸቡ መንግስቲ ይረኸቡ ሃገር ኣብ ሓውን ኩናትናት ያላ ስለዚ again it comes down to the people ማእስዮም ነዚ ኩነታት ዝተረድዮም ዘድልዮም ስጉምቲ ዝገብሩ ናባቶም እዩ ዝተርፍ ግን again እቲ ኩነታት ንሕና ብቐረባ ክንከታተሎ ኢና ሕጂ ሓንቲ ካብ ኤርትራ ዝወፀት ቪድዮ ክንርኢና መጀመርያ ግን ክልተ ነገራት ብዛዕባ ኤርትራ ክንርኢና ኣብቲ ፖለቲካ ኣቲና ከይረኣናዮ ከለና ቤንክ ጅምር መጀመርያ እዚያ ሪፖርት እዚያ ራይዋ ኣብቲ ከባቢና ዝወፁ ዘሎ ሓበሬታ ሓደ ሶማላዊ ፕሮፌሰር ይኹን ጌጋ ይኽላለይ ዓብድልዋሃብ ሼክ ዓብድሰማድ ዝበሃል ኣብቲ ሓለፈ ናይ ሕጊ ኮንፈረንስ ኣብ ኤርትራ ብሚኒስትሪ ሕጊ ናይ ኤርትራ ዝተዳለወ ኣብኡ ተሳቲፉ ዝነበረ እዩ ሓንቲ ፅብቕቲ ፅሕፍቲ ውፅኢ ነይሩ እዞም ሰለስተ ሰባት ራይዎም ብታሕቲ ዘሎ ማርቲን ፕላውድ ዝበሃል ሓደ ውፅኢት ናይ ኣፓርታይድ ናይ ሳውት ኣፍሪካ ዝነበረ ጋዜጠኛ ኣንፃር ኤርትራ ጉራይ ኣሎ እንድሕሪ ኢሎ እሞ ዘሊሉ ክኣቱ ዝኽእል ሰብ እዩ ኣብ መንጎ ዘሎ ማይክል ሩቢን ይበሃል ኣብ ላዕሊ ዘሎ ድማ ቲቦር ናጊ ይበሃል ሓደ ኣምባሳደር ናይ ኣሜሪካ ኣብ ኢትዮጵያ ዝነበረ ኣንፃር ኤርትራ ቀፃሊ መፅሓፍ ኣካል ናይ ስርሑን ኣካል ናይቲ ፀዋዕታ ናቱን ገይሩ ዝወሰዶ እዩ እቲ ኣብ መንጎ ዘሎ ማይክል ሩቢን ዝበሃል ለንከነ ኣብ ኤርትራ ዘሎ መንግስቲ ክብንቆር ክኽእል ኣለዎ ምክንያቱ እሱ እቲ ዝበለፅ ኣማራፂ መንግስቲ ኣሜሪካ ድማ ግድን ክቕይሮ ኣለዎ ስለምንታይ ከምኡ ኢሉ ኣብ ኤርትራ ዕውድ ዝኾነ ኮንፈረንስ ይግበር ስለ ዝነበረ ንዑ ንምእላይ ነቲ ፅቡቕ ነገር ናይ ኤርትራ ንኸይወፅእ ሕማቕ ንምግባር እዚ ፕሮፌሰር እንታይ ኢሉ ፅሒፉ እዞም ኤክስፐርት እዞም ሰለስተ ብዛዕባ ቀርኒ ኣፍሪካ ኣፍልጦ የብሎምን ኩሉ ዝሰርሕዎ ድማ ናቶም ኣጀንዳ ናቶም ረብሓ ብኡ ዝኽፈሉን ብኡ ዝነብሩን ስለ ዝኾኑ እቶም ኤክስፐርት ናይ ኣንፃር ኤርትራ ኣብቲ ቀርኒ ኣፍሪካ ዘሎ ፀገም ኣጓሂርካ ምንባር ስለ ዝኾነ ንብረቶም ከምዚ ገይሮም ይነብሩ ኣለዉ ህዝቢ ኣፍሪካ ድማ ክነቅሕ ክኽእል ኣለዎ ህዝቢ ቀርኒ ኣፍሪካ ክነቅሕ ክኽእል ኣለዎ እዞም ሰባት እዚኣቶም ነቲ ዞባቲ ሰላምን ርግኣትን ንኸይረክብ ዝሰርሑ ዘለው እዮም መጀመርያ ቲቦር ናጊ ዝበሃል 24 ሰዓት 7 መዓልቲ ንሶምን ኣንፃር ሶማልያ ቀፃሊ ንኢትዮጵያ ክትሓብረሉ ሰላም ንኽትረክብ ተረጋጊያ ሓይሊ ሃልይዋ ሓያል ንኽትከውን ፀሎት እናገበረ ዝውዕል ኤርትራ ኣብ ኤርትራ ዘሎ መንግስቲ ፈሓብትን ክኣትዎ ንኽወድቕ ንኽድምሰስ ዝምነ ናይ ሶማልያ ሓድነት ድማ ብፍፁም ዘፍርሆ ሶማሊላንድ ሃገር ንኽትከውን ዝሓልም ሰብ እዩ ስለዚ እዚ እቲ ኣጀንዳ ናቱ እቲ ካልኣይ ቀንዲ ኣተኩሮ ናቱ ቱርክ ትበሃል ሃገር ንኽትፈርስ ኣሜሪካ ንቱርክ ንክትሓርም እገዳ ንኽተውርድ ቀንዲ ኣተኩሮ ናቱ ኣብዩ በቲ ናይ ኩርዲ ምስኡ ዝተሓሓዙ እቲ ኤክስፐርቲስ ናቱ እዞም ኤክስፐርት እዮም ዝበሃሉ ወይ እውን እዞም ቲንክ ታንክስ ዝበሃሉ ናይ ሲኣይኤ ብመንገዲ ሲኣይኤ ኢንዳይረክትሊ ዝኽፈሉ ሰባት እዮም እዚ ማርቲን ፕላውድ ድማ ቀፃሊ ናይ ህወሓት ዝነበረ ጋዜጠኛ ክትብሎ ትኽእል ኢኻ ህወሓት ስለ ዝሞተቶ ሕጂ ኣብቲ ቀርኒ ኣፍሪካ ከመይ ገይሩ ኣርስታት ይደሊ ናብኡ ገፁ ዝጎዩ ዘሎ እዩ ስለዚ እንታይ ዝብል ዘሎ ናይ ክሩቢን ዝበሃል ኣካዳሚ ከምዚ ኢንተሌክቹዋል ተባሂሉ ዝቐርብ እዩ ግን ሓደ መሃይም ዝኾነ ነቲ ቀርኒ ኣፍሪካ ድማ ኩሉ ግዜ ናብ ሓደጋ ክእትዎ ዝደሊ ኣጀንዳ ናቱ ድማ ረብሓ ዘለዋ ኣብ ዝተባህለት ናጎየ እናዘለለ ዝኣቱ እዩ ስለዚ ህዝቢ ናይ ቀርኒ ኣፍሪካ ክነቅሕ ከም ዘለዎን እዚኦም ሰባት እዚኣቶም ንግላዊ ኣጀንዳ ናቶምን ነታ ፔቼክ ናቶምን ዝሰርሑ እምበር ንኣፍሪካ ክጠቕሙ ኢሎም ወይ እውን ንቀርኒ ኣፍሪካ ዲሞክራሲ ንኸምፁ ኢሎም ዝሰርሑ ሰባት ከም ዘይኮኑ ክርዳእና ክኽእል ኣለዎ ብምባል ሓንቲ ፅቡቕቲ ኣርቲክል ፖስት ፅሒፉ ነይሩ ቀፃሊ ድማ ገለ ካብቶም ዘንቖም እየ ኣብ መወዳእታ ንሕና ነዞም ሰባት እዚኣቶም ኣጀንዳ ናቶም ትኽክል ኣጀንዳ ናቶም ክንፈልጥ ክንክእል ኣለና ንዓና ክጠቕሙ ኢሎም ዘይኮኑስ ብዋጋ ናይ ኣፍሪካ ክላገፁ ዝደልዩ ሓደገኛ ሰባት እዮም ከም ኤክስፐርትስ ኮይኖም ዘጣቅዕሎም ሰባት ኣለዎ ግን እቲ ህዝቢ ክነቅሕ ክኽእል ኣለዎ ካብኡ ናብዚያ ንስገር The organizers of this conference to give or to shed light on the concept of federalism. And a lot of people think that for multinational countries, which is not democratic by its essence,
It is by connected to, in fact, a new colonial state, you could say. And they think that it is the contradiction among the people. It is different ones and a very difficult language crisis, nationalities problem, how to build a new nation and the new basis and so on. ፕሮፌሰር መሐመድ ሓዘን ሓደ ካብቶም ኣብቲ ኮንፈረንስ ናይ ኤርትራ ተሳቲፉ ዝነበረ እዩ ናይ ብሓቂ ፈታዊ ኤርትራን ኤርትራውያንን ልዑል ተመክሮ ዘለዎ ስኮላር እዩ ኣብ ቪድዮ ኣብ ኤርቲቪ ላትኩም ከይኩም ክትሪእዋ ትኽእሉ እንታይ እያ ትብል ብሕፅር ዝበለ ብዛዕባ ፌደራሊዝም ምሕደራ ገባብ ምሕደራ ፌደራሊዝም ሓደ ፔፐር ከም ዝቐረበን እቲ ንሱ ዝበሎ ዘረባ ድማ ብዙሕ ግዜ ስለ ሰማዕኳ ነፅሞ ኣቢለ ክነግር ፌደራሊዝም ኣበይናት ሃገራት እዩ ዘሎ ኮንሰፕት ናይ ምሕደራ ናይ ፌደራሊዝም ኣብ ኤውሮፓ ኣብ 4 ሃገራት ከም ዘሎ ይገሊጹ ቀዳማይ ኣብ ጀርመን ይገልጽ ኣብ ጀርመን ክገልጽ ከሎ ጀርመን እቲ ፌደራሊዝም ናይ ጀርመን ንኽቐውም 80 ክሳብ 100 ዓመት ከም ዝወሰደሉን እሱ ድማ ውፅኢት ናይተን ብዙሓት ዞባታት ኣብ ተዓዲ ዝነበራ ለነፍስ ወከፍ ቁሾት ዝነበረ ፊዳል ስቴትስ ኣብ ግዜ ፊዳሊዝም ማለት እዩ ንሳተን እቲ ቁጠባ ንዓበየ ምስ ከደ ኣብ መንጎአን ንክሰርሓ ዘሎ ኩነታት ንከዋህዳ ብድልየት ናይተን ዝተፈላለዩ ሓይልታት ዝመፀ ኣብ መወዳእታ ድማ ተረዳድዮም ሓደ ፌደራል ሲስተም ከተኣታትው እዚ ኸ እንታይ እዩ እተን ዞባታት ኦልሬዲ ነፍሰን ዝኻላ ከም ሃገራት ኣክቲ ገብራ ስለ ዝነበራ ግን ንኣሹ ስለ ዝኾና ሓቢሮም ንክሰርሑ ነዚ ንክገብሩ ድማ ኩላቶም ሓደ ኮመን ላንጉጅ ኣለዎም ሓደ ቋንቋ ኣለዎም መበቆል እውን ሼር ገብሩ እዮም ስለዚ ብሙሉእ እቲ ስልጣን ናብቲ ቡንድስ ሬጊሩም ዝብልዎ ወይ ናይቲ ፌደራል መንግስቲ ክብዎ ይደልዩን እዮም ምክንያቱ ናፅነት ዘስተማቕሩ ስለ ዝኾኑ ግን ኣብ መንጎ ድማ ናይ ኩላቶም ድሌታት ተገራጫው ከይከውን ንኩሎም ኣማኺሉ ከመሓድር ዝኽእል ድማ መሪፆም ኢሉ ኣሜሪካ ልክዕ ስለምንታይ ኣሜሪካ ፌደራል ሲስተም ትጥቀም እንተኢልና ከምኡ እተን ዝተፈላለያ ስቴትስ መጀመርያ ከም ሃገራት እየን ዝነብራ ነይረን ሽዑ እየን ንሳተን እምበኣር ብሓደ ክንሰርሕ ኣለና ኣብ ዝብል መደምደምታ ምስ መፃ እምበኣር ኣብቲ ፌደራል መንግስቲ ንገብሮ ኣመን ሓያል ኮይኑ ንዓና ንኸይፀቕጠና ናፅነት ክህልወና ኣሎ እንተኾነ ንሕና ናሓትሕድና ጥራይ ክንገብር ድማ ክንሰማማዕ ስለ ዘይንኽእል ሓደ ኣብ ዋሽንግተን ዝመደበሩ መንግስቲ ንኩልና ዘማእከል ሕጊ ክገብር ኣለዎ ግን ንዓና ኻ ክፀቕጠና ዘይብሉ ንሕና እውን ናፅነት ዘለና ትካላ ስቴትስ ክንከውን ኣለና ዝብል ኣመራር ዕላማ ነይርዎም ንኩሎም ፅላል ግን ሓደ ቋንቋ ኣለዎም ተመሳሳልነት ረብሓውን ነይርዎም ኣብ ጀርመን ክኸውን ከሎ ተመሳሳሊ ሓደ ቋንቋ ኣለዎም እቲ ኣከባቢ ናቶም ድማ ካብ ግራስሩት ካብ ላዕሊ ካብ ታሕቲ ዝመፀ ፌደራል ሲስተም ከም ዝኾነ ናብ ስዊስ ድማ ከም ቀንዲ ኣብነት ካብቲ ኩሉ ኣብነታት ፍልይ ዝበለት ሃገር ናይ ስዊስ እዩ ዘቕርብ ስዊስ ኣነ ስለ ዝቕመጥ ድማ ከምቲ ንሱ ዝብሎ ፅቡቅ ጌሩ ዝገልፆ ግን እንታይ ዝብል ኣብ ስዊስ ናይ ስዊስ ተን ካንቶንስ ዝበሃላተን ስቴትስ ንብለን ማለት እዩ ታሪኻዊ ከም ሃገር ኣይነበራን ሓደግ ነፍሱ ዝኸኣለ ምሕደራይ ነይርዎም ስለዚ ንኣብነት ኣነ ዝቕመጠሉ ካንቶን ዝበሃል ባዝል ማለት እዩ ገለ ካብቶም ደንጉ እዮም ወላ እኳ ስዊስ ኣብ 1250 ኣቢሉ ዝቆመ እንተኾነ ተቐዳማይ ስዊስ ኣብ 400 ኣብ 1500 ድሕሪ 200 ዓመት እዩ ባዝል ዝበሃል ናብቲ ፌደራል ጋቨርንመንት ናይ ስዊስ ጆይን ገይሩ ስለዚ እንታይ ማለት እዩ ከምዚ ኣብ ሓደ ግዜ ሃገር ዝቆመ ይኮነን እዩ ዝብል እቲ ፌደራሊዝም ዝበሃል ቀስ እናበለ ዝማዕበለ ስለ ዝኾነ ሓፍ ኣቢልካ ኣምፂኻ ናብ ኣፍሪቃ ክትእትዎ ከለኻ ኣይሰርሕን እዩ ነዚኣ እዩ ንክገልፅ ኢሉ እቲ ፌደራል ሲስተም ሕማቕ ሲስተም ስለ ዝኾነ ዘይኮነ በመሰረቱ ታሪኻዊ ኣመፃፅኣ ዘለዎ ሲስተም እዩ ነዚ ዘይተገንዘበ ሃገራት ሓፍ ኣቢሎም ብኤውሮጳ ዝተፃሕፈ ቅዋም ኣሜሪካን ባዕላቶም ኣዳልዮም ዝሃብዎ ቅዋም ተጠቒምካ ፌደራል ሲስተም እመኻ ኣብ ብሄራትን ቋንቋን ዘተኮረ መንግስቲ ክትሃንፅ ተፈቲንካ መብዛሕትኡ ግዜ ሓንቲ ቃል ኣላቶ ኣብ ድሕሪ እንታይ ዝብል ንሓደ ሕማም ዘይግቦ መድሃኒት ተሂብካዮ ክትቀትሎ ጥራይ ኢኻ ትኽእል ስለዚ መድሃኒት ዘይግቦ መድሃኒት ካብ ምሃብ ዘይምሃብ ከም ዝምረፅ ስለዚ እቲ ፌደራል ሲስተም ድማ ኣብ ዝግብኦ ቦታ ጥራይ ክሰርሕ ዝኽእል ናበለ እዩ ኮንክሉዥናት ዝገብር ንውሕ ዝበለት እያ ብዕፅር ዝበለ ክፀምታ So the external hegemonist force, they have solution for that. And one of the solution is, which they export to this type of countries by drafting a constitution called federalism. And my lecture is federalism is not an aspirin which you can give it to every society. Second, federalism is a scientific political logic. It have nothing to do with languages. Second, federalism is a process of centralization. And I tried to explain. ናይ ብሓቂ እዚ ብሉፅ ዝኾነ ኮንፈረንስ
بخمسة عينت من قدي بزوم عينت عبيت تمكروناي بوليتيكا زلهم بعد البروفيسور محمد حسن أبال بايتوناي بلجيم زنبري فدراليزم بلجيم كما يكم زخوني بحماق جبابا بلجيم سلسة تكملوا نبلجيم وناي تقماننا بلا زجلز سب أبت كونفرنس لزجلز أنا بحكي هذا سبلاني توم إنجليش تسمعوا كيتكم أبتير تي فيلا تكم أبوك سمعوا تدخلوا من البعد قالك كفالنا تاون أبدرار فور أفريقيا مستن إحنا نجبره حويسنا نجبراكم في التنينة حفشة تايزبل فدراليزم كمزي أسبرين نزخون السبر أسوز حمامة ويون قال حمام زحمامة توبة مدهاني تايكونن نفسوز على عجباب زلون أتي حجر دماء نعوك أدم ما قبالو كجبر زلوك أدم كونت كم زلون ويون الفدراليزم بتغكر كسرة تغينو تهجر حب تحت تبجسون لا على تمسخ لمبر بلا علم تيخا نتحت جس كختوردو كبيد مخانون حماقة تقاقمان الفدراليزم دماء إثيوبيا هي وأبنات مخانان بتحجي تاخذ زلا كونت دماء وتصيت نايتي بجيجا نت بوليسي وي حق منجست كاب كاله زمته كونسبت امتيخا بعد خايتيخا كتنبرو تفتينكا كفوترو زخل مخانو بسبب في عيز قالت انا بحق صبغتي زربابوني زربابزي. You see the flag of Ethiopia when you go to the Ethiopian embassy and the album it is written Ethiopia Federal State of Ethiopia and so on it is written. Is Ethiopia a federal state in modern sense? No. So Ethiopia is today a Bantustan system, a division on the basis of languages, and you separate all the use of the country, the division among the population, you put a language border, and by the name correcting history. TPLF, a minority organization who have ruled the country for 27 years, finally melted like ice cream. They cannot even unify Tigray. Now it is by itself Tigray is divided. So a wrong medicine to a wrong disease, it will only kill you. That is what I want. So بحتر زبالة تي أبي إثيوبيا استفتني نتفقات كامبر نتق مخاخم زي كونه نيتوبيا زقبا حق منقسينا بران بريزنت إيرتراوم زي وزي تزاري بللو زي أبي إيرترا أبي إثيوبيا استفتني إكسبريمنت حماق جيجا مدهانيت جيجا حمامهم كالي تتوهبا مدهانيت دما كالي انتهي قبل كازغل قاتل كاترا يزغليلو سلازي تي ازتتقم الحق منقسين إثيوبيا كتاكم زغلا يكونن بتوم نعوزة تاتا ودما أيكونن أبادي ساباك سرح أبتقراي تمالي سومون بحاجة كنبرو أيكلون يمزلو بمبال صبغ زغوني مدمدم تاهيبو كم زي عينة تمكرو عمقاتنا يفلت أزلو بإيرترا بتوم عبيت سكولارسنا بوليتيكاوي سيشن كقبر كل دما أزيخات حقوس مالتيو كاوكي وتانا أبيرترا نايتليان أمباسادر أبز حلفة صبغ ريكومنديشن جيرو كابيرترا كم استفليه نذكرينا زخا حدش أمباسادر دما نابيرترا يمت خمزلو إيرتليان العلا قداس نزلو حجر مخانا إيرترا بزعوج زي تزاريبنا لنا معناته كابتليان كما تزخل بزوج صبغ نجار كمزلون تليان دما بيرترا ربحة الرعاية كمزلون إيرترا دما كابت ربحتي كتربح كم تخل بزوج زي تزاريب له سلازي داينا نبدأ لنا حدش أمباسادر دمس دما كابتك محج زنبرة زخدو زنبرة أتصيلو نتقعزو كاستخاخل زخل مزخون قالك كابت زبالو نشتي كنرمنتان رداتا. I guess for this evening, His Excellency very well the situation, and he is a leader very much listened by the others. Not being gifted, but still this is for us. I mean, is a very useless tool for diplomacy. You can go back to sanction only in extreme cases. And in any case, I always said in my reports, Eritrea is sanctioned for what? For allegation that has not been proved, and because. شو انتهي بالنيرو أبز حلفة كفالناتو أبتي ذاتو فيديو بخمية إذا ماذا مسألكم زلهم إذا حدش أمباسادر نتيك أدميو زنبرين تتغتيلو زي نابنت حدش أمباسادر نيرترا كوينو تحاتي زليو. I am delighted to represent Italy in Eritrea, especially in light of the deep historical ties between the two countries. My mandate will be aimed at promoting genuine and fruitful cooperation between Rome and Asmara in all areas of mutual interest. So زي تحدش أمباسادر ألفونسو دي ريسو زبال أمباسادر مالتيو I hope نتكد ميو زنبرة تقد ميو زنبرة زبالو كاسمعكم تاني تايلو إيرترا سلامتاي تعجيلا يرد عن نيز وزلو قبل على إيرترا زورده قداسي سلامتايو نتشرا يكون عايز وزلو انتاي سلا زجبرتيو ولا ون تتجبرت تجبنك جيجا مخانم استفلت سلامتاي تجرا زي اللي قال أبزوان زخ إيرترا سلامتاي تعجيلا زلا. Very important questions and nobody knows why. منقسي أمريكان إيرترا أجد وازلو سلام تايو. أب كينات ناي تجراي حماق قبنا سلز فسمت
እንድሕር ኮይኑ ካብን ላዕሊ ዝዓብደ ኣይኮነን ፈፂሙ ንህዝቢ ዓፅዩ ዝነበረ ካብ መድሃኒትን ጥዕናን ኤሌክትሪክን ማይን ባንክን ኩሉ ነገር መድሃኒትን ዓፅይዎ ዝነበረ ዓብደ ኣይኮነን ንዓብዳደይ ተቐፅዖ እንድሕር ተቐፅዖ ኮንካ ስለምንታይ ንኤርትራ ጥራይ ቀፅዕካ ኣለኻ ስለዚ ኤርትራ ተቐፂዓትሉ ዘላ ካልእ ኣጀንዳ ስለ ዝኾነ ኤርትራ ከም ድሌታ ክትነብር ስለ ዘይብላ ክትምዕብል ስለ ዘይትድለ ዘሎ እቲ መንግስቲ ኤርትራ ክርመስ ክወድቕ ስለ ዝደልይዎ ዘሎ ረጂም ቸንጅ ዝበሃል ስለ ዘሎ እምበር ኤርትራ ፍሉይ ገበን ስለ ዝገበረት ኣይኮነትን ቀደም ንኣልሸባብ ዝሓገዘቶ ዝኾነ ጭብጢ የለን ተባሂሉ ከሎ ገዳናታ ይቕፅል ነይሩ ሕጂ ድማ ዝኾነ ይኹን ዝተሓዝ ጭብጢ ዘየለ ኤውሮፓን ኣሜሪካን ኣጊዶማን ኩሉ ግዜ ትምሲጣን ናታ ድማ ብተደጋጋሚ ይቕፅልዎ ኣለዉ እሱ ድማ እዚ ኣምባሳደር ድማ ኤርትራ ካብቲ እገዳቲ ክትእለ ኣለዋ ምክንያቱ እቲ እጊድዋ ዘሎ ምክንያት ቅቡል ስለ ዘይኮነን ወይ እውን ጭብጢ ዘለዎ ነጥቢ ስለ ዘይኮነ ብምባል ተዛሪቡ ነይሩ ስለዚ እዚ ዓይነት ኣምባሳደር ኣብ ኤርትራ ፀኒሑ ፅቡቅ ዝኾነ ኤክስፒሪየንስ ዘለዎ ኤርትራ እገዳ ክለዓላ ድማ ኩላቶም ቶም ኮርፖሬሽንስ ናይ ጥልያን ኣብ ኤርትራ ክሰርሑ ዝደልይዎ ነገር እዩ ስለዚ ንሳቶም ዝደልይዎ መንግስቲ ኤርትራ ድማ ምስ ጥልያን ክሰርሕ ስለ ዝፍትን ዘሎ እቲ ኩነታት ብኡ መንገዲ እንድሕር ከይዱ ፅቡቅ ነገር ክመፀና ይኽእል እዩ ንሽተይ ንስማዕ ኣብዚ community recognize that some part of the border between Eritrea and Ethiopia is for Eritrea, not for Ethiopia. So it's normal. I mean, of course, Italy has a special interest in dealing and collaborating with Eritrea, while other member countries maybe they don't have all this interest. But it's, in my opinion, it's myopia not to see the potential of this country, not only in terms of stability, political internal stability, but also in terms of raw materials. You have plenty of potential also in the oil sector, in the energy sector, solar, all this stuff. So ጥልያን ኣብ ኤርትራ ብዙሕ ረብሓ ይረኣይ ኣሎ ካልኦት ሃገራት ከምኡ ከይረኣየ ንኽእል እዩ ብሓፈሻ ግን እዚ ነገር እዚ ጥልያን ዝያዳ ክደፍኣሉ ብመንገዲ ምስቲ ጆርጅ ሜሎኒ ምስ ዶናልድ ትራምፕ ዘለዋ ቅርበት ተጠቂማ ንኤርትራ ኣካል ናይቲ ንኤርትራ استراتيجيكاوي بارتنر ناتهم كجبروا خبلو نيرترا زلوا الجدا أملعل أجدا استراك تعوتو تمنيت نايو أنا تي حدش أمباسادر دما أملاخ تعوي مراح يكبرو نتعوي دسرح يكبرو تسفاد ما نجبر نتزلو كنتات عم غيار أبركتون خجبر صبونا نجار كما أنا كم وترو نمنه أبزي كان اسمع Consider have decreased days rate from mothers and neonates, newborns. So it's a maternal health and newborn health improvisation. So what we said is, instead of remaining only with high level or high quality doctors, we tried to train doctors at a lower level, not specialists, on midwives, skills that used to be only done by high level care providers. So what we did was, instead of relying on one specialist, you rely on 100 general practitioners. ኤርትራ ፍሉይ ታሪክ ከም ዘለዋ ይዝነገር እዚ ዶክተር ፍሉይ ታሪክ ኣብ ብዙሓት ዓለማት ደኳትር ዝኾኑ ወይ እውን እቲ ሃየር ኬር ዝህቡ ዝበሃሉ ብዙሕ ትምህርቲ ዝወሰዱ ኣብ ደገ ዝሰልጠኑ ገለ እዮም ንሕና ግን ኢሉ ውሑዳት ዓበይቲ ደኳትር እንተለና ኮይና ነቲ ብተግባር ክግበር ዝኽእል ስራሕ ነቶም ወላ ትሑት ደረጃ ትምህርቲ ዘለዎም ነርሳት ዲገለ መለ ኤግዛክትሊ እንታይ ክገብሩ ከም ዘለዎም ብምሕጋዝ ኣብ ኤርትራ ደቂ ኣንስትዮ ኣብ ክወልዳሉ ዝኽእላ ወይ እውን ህፃናት ኣብ ዝውለድሉ ፅቡቅ ክንክን ክረኽብሉ ዝኽእሉ ኣብ ኩሉ ወገናት ናይ ኤርትራ ደኳትር ወይ እውን ስፔሻሊስት ኣሰልጢና ብምኻድ ኣብ ዓለም ዘየለ ፍሉይ ዝኾነ ውፅኢት ከነምፅእ ክኢልና ህፃናት ክውለዱ ከለዉ ዝግድኡ ድማ ብመንፅር ብዓለም ደረጃ ዝወሓደ ከም ዝህልዋ ኤርትራ ጌርና እዚ ተመክሮ እዚ ድማ ዓለም ክትፈልጦ ይግባእ ኤርትራ ካብ ሰውራ ጀሚራ ኩሉ ግዜ ፍሉይ ኣገባብ ከም ትኽተልን በቲ ዘለዋ ፀጋታት ፕራክቲካል ዝኾነ ኣሰራርሓን ውፅኢታዊ ዝኾነን ተግባራዊ ዝኾነ ስራሕ ከም ዝኽተሉን ኣብ ሰውራ እቶም ደኳትር ብዙሕ ፕሮሲጀርስ ይፍፅሙ ከም ዝነበሩ ከም ዝንገር ሕጂ እውን ኣብቲ ሕክምናታት ናይ ኤርትራ ምናልባት ኣብ ደገ ዝሰልጠኑ ደኳትር ዘይኮኑ በቶም ኣብ ደገ ተማሂሮም ዝመፁ ወይ እውን ትምህርቲ ዘለዎም ጭቡጥ ዝኾነ ስራሕ ክሰርሑ ዝኽእሉ ነርሳትን ካልኦት ክኢላታትን ብምፍራይ ነቲ ናይ ጥዕና ናይ ኤርትራ ዓብ ኣስተዋፅኦ ከም ዝህልዎም ከም ዝገበረ እዩ ዝዛረብ ናይ ብሓቂ ደስ ዘብል ድማ እዩ ሓሙሽተን ርሑስ ዓውደ ዓመት ትግበረልና ንኩሉ ንህዝቢ ኤርትራ ሓይልታት ምክልኻልን ንኩሉ ህዝቢ ኤርትራ ከዓ ርሑስ ሓድሽ ዓመት ትግበረልና ክብል ይደሊ ብፍላይ ምክልኻል ሓይልታት ኤርትራ ኣብ ዶባትን ኣብ ሰፊሕ መሬት ኤርትራ ትሕሉ ዘለካ ጅግና ሓይልታት ምክልኻል ኤርትራ ዮሃና ዝሓድሽ ዓመት ትብለካ ሓይልታት ምክልኻል ኤርትራ
ህዝቢ ኤርትራን ንዓኹም ዞባውን ምትሕጋዝ ንዘላቕ ልምዓት ብዝብል ቴማ ብ4 ጥሪ ኣብ ኣስመራ ዝተኸፍተ ኣህጉራዊ ዋዕላ መጽናዕታት ኤርትራ 2025 ሎሚ 6 ጥሪ ኣማሲኡ ብዓወት ተዛዚሙ ሚኒስተር ጉዳያት ወጻኢ አቶ ዑስማን ሳልሕ ኣብ ዘስምዖ መዕፀው መደረ እዚ ንብዙሓት ዓውድታት ናብ ሓደ መድረኽ ዘምጽእ ኣህጉራዊ ዋዕላ ዕውት ኮይኑ ክዛዘም ንጽዓቱን ዘበርከቱን ብምስጋን ዝቐረበ ወረቓቕትን ዝተኻየደ ክትዕን ነቲ ኤርትራ ብስትራቴጂካዊ ጂኦግራፊያዊ አቀማምጣን ኣብ ሰማያዊ ቁጠባ ሕርሻ ዕድናን ካልእን ዘለዋ ዘይተተንከፈ ጸጋታትን ንሱ ዝፈጥረ ሰፊሕ ዕድላትን ዘጉልሕ ምንባሩ ገሊጹ ሚኒስተር ዑስማን ተወሰኺ እቲ ዋዕላ ኤርትራ ካብ ነዊሕ ዓቲዛ ክሰርሓሉ ጸንሐት ኣብ መትከላት ልኡላውነትን ሓበራዊ ርብሓን ዝተሰረተ ዞባዊ ጽምዶን ምምካት ሓበራዊ ብድሆታትን ዝድርዕ ከም ዝኾነውን ኣነጺሩ ኣሰነዳይት ኮሚቴ ኣብ ዘቕረበቶ ጽማቕ ጸብጻብ እቲ አካዳሚያዊ መድረኽ ኣብ 19 ቴማታት ዝተኸፋፈሉ ንሃገራዊ ዞባውን ኣህጉራውን ጉዳያት ዘንጸባርቑ መጽናዕታ ናይ ብሓቂ ደስ ዘብል ኮንፈረንስ እዩ ዕውት ከም ዝነበረ ድማ በቲ ተሳተፉን ኣብኡ ዝተገበረ ኣርእስታት ብዝተፈላለየ መንገዲ ንሪኦ ዘለና እዚ ንሕና ዝረኣናዮ ገለ ክፋል እኳ እንተኾነ እቲ ዕምቆት ዘለዎ ዲስካሽንስ ኣብኡ ካብኡ ተበጊሶም ድማ ሪኮመንዴሽንስ እቲ መንግስቲ ድማ ብዝለዓለ ደረጃ ናይ ዴሌጌሽንስ ሚኒስትሪ ሓበሬታ ከፊትዎ ሚኒስትሪ ቁጠባ ኩሎም ሚኒስትራታት ናይቲ ዓበይቲ ፖለቲከኛታት ናይ ህግደፍ ይኹን ናይቲ መንግስቲ ተሳቲፎም ነይሮም ኣብ መወዳእታ ድማ ካልኣይ ብሚኒስትሪ ጉዳያት ወፃኢ ናይ ኤርትራ አቶ ዑስማን ሳልሕ ከም ዝተዛዘመ ንርኢ ኣለና ስለዚ መንግስቲ ኤርትራ ብቐረባ ከም ተሳተፎን ነቲ ኩነታት ከም ዝተኸታተሎን እና ዘርኢ I really hope ነዚ ነገር እዚ ድማ ሓደ ክቕፅል ካልኣይ ድማ እቲ ኣብኡ ዝተገበረ መጽናዕቲ ኣብ ዝተፈላለዩ ክኢላታት ተደሪኹ ናብ ተግባር እዩ በፂሑ ክንሪኦ ተስፋ ንገብር ኣብ መጀመርያ ናይ 2025 ብምዃኑ ድማ ተስፋ ሂበካ I hope ኣብዛ ዓመት እዚኣ ተኣምር ክንርኢ ወይ እውን ተኣምር ክጅመር ክንርኢ ናይ ብሓቂ ተስፋ ንገብር ኩልኻትኩም ድማ ሰብ ተስፋ ኾኑ ዝከኣለና ንክንገብር ድማ ድልዋት ንኹን ላይክ ንግበር ሰፖርት ምግበር ሓገዝ ንሃብ ነቲ ፃዕርና ድማ ብርእቶታት ናትኩም ነቐፌታ ናትኩም ባህናፅ መንገዲ ክትገጥፉ ትኽእሉ እናበልኩ ናይ ሎም ኣርእስቲ ኣብዚ ክውዴ እዚኣ ጥዕምቲ ደርፊ ክገጥፈኩም እየ ኣብ ካልእ ክሳብ ንራኸብ ድሓን ኩኑ وحبوس ملوطنا سنين سلام كبابينا روحوس حميد يقبرنا سلام حميد يقبرنا وحبوس ملوطنا فقري سلام بميت كلنا روحوس حميد يقبرنا وحبوس ملوطنا سنين سلام كبابينا روحوس حميد يخوننا سلام حميد يخوننا رهوة حبوس أبقزنا سلام سنيت أبزبنا السالكو أبسرحنا ناي محبالي بلتقنا يقبرنا عدش حمد ربحنا يقبرنا حدش حمد ربحنا هو حبس ملوطنا فقر سلام كميت كلنا روحوس حمد يقبرنا رهوة حبس ملوطنا سلام كبابينا روحوس حمد يقبرنا سلام حمد يقبرنا